ኢየሱስ ክርስቶስ ጎይታዬ ኢየሱስ ክርስቶስ ወድ ሕያው አምላኬ ናይሎም ማዓልቲ ፕሮግራምና ክንጅምሪና ከምቲ እንብሎ ሰንበት ኣብ ርሑቕን ኣብ ቀረባን ኮንኩም እትከታተሉና አበኔዘር ናይ መሰረት ፈውሲ ቤተክርስቲያን ተባሂልና ኣብ ናይሮቢ نملك حواتكم هنا كاب ساعات 10 فرقان كاب ساعات حدا دخيت سنبت جزيل لنا حموس نايت مرتي كاب ساعات حموس شك كاب ساعات شو حتى زخيت عربي كاب ساعات شمونته سقاب فرق ليتي زخيت حبيرنا نكزابهر نملخلون قد اكزابهر ندليلون جزيل لنا كلكم اب جزيكم اب ساعاتكم سانا حبيركم محبر أملاخ بخبرة عدمكم الله كبرنا أملاخ يكون اتنا يتصلت جزينا كاب ساعات 10 تخساب ساعات 10 تنفرق عن صغيد حبيرنا بحنساب كوينا أبزل لنا يو نكزاب هير قصو كندلينا نكزاب هير مسكن حدا قال كنببمو بو مسرت حبيرنا نكزاب هير كنملخينا نكزاب هير مسكن مزمور داوود كلنا مصحف منبب حدا منفس كنا متان كناتو كلنا مصحف قدسنا نغنصل كلنا مصحف قدسنا حيزنا باستفالاله مقدታት ተካታተሉ እንደለኹም بحدا منفس متان كنكون እግዚአብሔር መስገን كلنا مصحف قدسنا مزمور داوود مبلتي ساعة مزمور موسى أملاخ سب زصليو صلوت إلي جمر እግዚአብሔር መስገን መጽሐፍ رابعي መጽሐፍ ተባሂሉ ይስመ موسى ናይ እግዚአብሔር ሰብ ዝጸልዮ ጸሎት እስኪ ኩልና በሐሳብ ኮይና ከነንብቦ ኢናሞ ገለ ካብኡ ሐሳብ ወሲድና ኸ ክንጽሊና እግዚአብሔር መስገን በሐሳብ ቁጥር 1 ጎይታዬ ካወለዶን ወለዶ መዕቆቢ ኮንካና አኽራን ከይተወልደ ምድርን ዓለምን ከይፈጠርካ እረ ንስኻስ ካብ ዘለዓለም ንዘለዓለም አምላኺኻ አቱም ደቂ ሰብ ተመለሱ እናበልካ ንሰብና መሬት ትመልሶ ኣለኻ 1000 ዓመት ኣብ ቅድሜኻ ከም እዛ ትማል ዝሓለፈት መዓልትን ምንቃሕ ለይትን እየንሞ ከም ብውሒዝ تقفهم كم تغستا يوم زلملم سعري نقهو يعندب يلملم دما أقامشت يعتصد أمو ينكت بخوراخا تفينا إنا أمو بغطعخا سنبيدنا نابسانا أبقدميخا نحبو حاتياتناون أبرهان قسكا تقومو اللغة بزولو معالتتات بغطعخا يحلف عمتاتنا كم هتا نحلفن قالونا مو معالتات عمتاتنا 7 عمت انت بتحقا 8 عمت ايو قال كيف يحلف نفيرن ون نغيد انا مو كبرتو صعرن مكران ايو كم زقبا ننتي كفرهكا إلوس نحيلي خراخان نقطعخان زحسب من ايو تبابنيا لبي منتي خنركبسي معالتاتنا خنقصر مهارنا غويتاي تملس كسامعاز نبارتكا محرم كلن معالتاتنا كنحقوس به قبل الناس نغو صقاغا اصغبنا
بمتن اتنጨነቅ ዘጨነቅ ካና መዓልትታት ክፉ ዝረአናለን ዓመታት ኣሐጉሰና ግብርታትካ ንባሮትካ ክብርኻውን ንውሉዶም ግለጽ ጸጋ እግዚአብሔር አምላኽና ኣብ ልዕለና ይኹን ተግባር ኣእዳውና ኣስልጠልና እወ ንተግባር ኣእዳውና ንስኻ ኣስልጦ ይብል ሙሴ ክጽልኸሎ ኢየሱስ ክርስቶስ ጎይታ ኣብዚ ምዕራፍ እዚ ሰለስተ ሓሳብ ሙሴ ጸልይሎ እግዚአብሔር መስገን ተመጀመርታ ዕቤት እግዚአብሔር ዘይምርመርን ዘይብጽሕን ምዃኑ ሓሳብ ምስ ገለጸ ድሕሪኡ ኸኣ ምሕረቱ ድሕሪኡ ኸኣ ኣብዚ ምድሪ እዚ ዝውሃበና ዕድል ንእግዚአብሔር ከምቲ ዝግባእ ክንፈልጦን ንዘለዓለም ምስ እግዚአብሔር ክንነብርን እንዳልወሉ ዕድል ድሃበና መዓልትታት ክገልጸልና እግዚአብሔር ከብርሃልና ጥበብ ክበና እግዚአብሔር እንዳበለ ይገልጽ እግዚአብሔር መስገን እስኪ ከም ናይ ሙሴ ሓሳብ ኩልና ብሓንሳብ ኮይና እግዚአብሔር መስገን ነቲ ዓብይ አምላኽ ዕቤቱ ዘይምርመር እግዚአብሔር እስኻ ዓብይኻ እንዳበልና ኣብ ቅድሚኡ ቀርቢና እቲ ኸነምልኾ መጺና ዘለና እግዚአብሔር ኣዝዩ ዓብይ እሞ ኩልና ብሓንሳብ ኮይና እግዚአብሔር ዕቤትካ ዘይተመርማሪዩ ከማኻ ዝበለ ዓብይ የለን እስኻ ዓብይኻ ካብቲ ንብለካ ንላዕሊ ካብቲ እንፈልጠካ ንላዕሊ እግዚአብሔር ዓብይ ኢኻ እንዳበልና ኩልና ኣብ ቅድሚኡ ቀርቢና ብዝተፈላለየ ትካታተሉና ደለኹም ሓቢርና ብሓንሳብ ኮይና እስኪ በዚ መንፈስ እዚ ክንጽሊ ይደልለኹ እግዚአብሔር መስገን እስኪ ዕቤቱ እንዳተዛረብና ዕቤቱ እንዳመርመርና ኣዝዩ ዘይብጽሕ ምዃኑ እንዳሓሰብና እስኪ ካብ ውሽጥና ሓሳብና ጥርንፍ ኣቢልና እቲ ካልእ ዝተኸፍተ መሳኹቲ ዕጹው ኣቢልና ሓደ ናብ እግዚአብሔር እንራኸበሉ መስኮት ከፊትና እስኪ ምስ እግዚአብሔር ዓብይኻ ንበሎ እግዚአብሔር መስገን ንእግዚአብሔር ዓብይኻ እንበሎ እግዚአብሔር መስገን ካልእ ሓሳብ ኣይሓዘና ኣሕዋቴ ካልእ ሓሳብ እዚ ግዜ እዚ ናይ እግዚአብሔር ግዜ ምስ እግዚአብሔር እንሕልፈሉ ግዜ ገጽ እግዚአብሔር እንደልየሉ ግዜ ካብ እግዚአብሔር እንምከረሉ እንማዓደሉ ግዜ እግዚአብሔር ብጥበቡን ብምኽሩን ብመንፈሱን ዝትንክፈናን ዝድህስሰናን ግዜ እሞ እስኪ ኩሉ ሓሳብና ጥርንፍ ኣቢልና እግዚአብሔር መስገን ዕቤት እግዚአብሔር እንዳመርመርና እንዳሓሰብና በእምሮና ናይ እግዚአብሔር ዕቤት በእምሮና በሓሳብና ናይ እግዚአብሔር መለኮታዊ ሓሳብ እስኪ እንዳስተንተና ንእግዚአብሔር ዕቤቱ ነዘንቱ እግዚአብሔር መስገን ዓብይኻ እስክንበሎ ኣሕዋቴ ከማኻ ዝመሰለ የለን ብዕቤትካ ዘይተመርማሪ ከማኻ ዝበለ የለን እግዚአብሔር ከማኻ ዝበለ ብምሕረት ከማኻ ዝበለ የለን ብለውሃት ከማኻ ዝበለ የለን ብቅድስና ከማኻ ዝበለ የለን ዓብይኻ እስኻ እግዚአብሔር ዕቤትካ እንዳረኣና ነደንቐካ እግዚአብሔር ንግረም ባእኻ እግዚአብሔር ንድንቕ ኣለና ባእኻ እግዚአብሔር ዓብይኻ እስኻ እግዚአብሔር ዓብይኻ እስኻ እግዚአብሔር እንሆ ከማኻ ዝበለ የለን እግዚአብሔር ብዕቤትካ በዚ መዓልቲ ዝውን ኣብ ማእከልና እስኻ ክበር بعبيتك بزرف دزون እግዚአብሔር እስኻ ነገራትና ሁሉ ሕለፎ بعبيتك እግዚአብሔር ተራኸበና بعبيتك ነገራትና ሁሉ እስኻ ግዝአዮ بعبيتك እግዚአብሔር አቦ አማከልና ተገለጽ ንሉና ካደሊና እግዚአብሔር መንፈስ ካደሊና እግዚአብሔር ክትረኽበና ደሊና እግዚአብሔር ክትድስሰና ደሊና እግዚአብሔር ክትዛረበና ደሊና እግዚአብሔር ወአምላኽ ኣብ ቅድሜኻ መጺና ኣለሞ እግዚአብሔር አምላኸይ በዚ ንጎዚ ኣይተሕለፈና በዚ ንጎዚ እግዚአብሔር ኣይትኩሰየና በዚ ንጎዚ እግዚአብሔር ኣይትስገረና እግዚአብሔር ሎሚ ምትንኻፍ ይኹነልና ሎሚ ምድህሳስ ይኹነልና ሎሚ ምትዓይ ይኹነልና ሎሚ ምትንሳእ ይኹነልና ሎሚ እግዚአብሔር ምንጋፍ ይኹነልና ስኻት መጽሞ ስቃይ ትብልኒኻ እግዚአብሔር أما كلنا خدركب እግዚአብሔር إنه عبيتك خنزنتو እግዚአብሔር لوهاتك خنزنتو እግዚአብሔር محرتك خنزنتو እግዚአብሔር واملاخ بقول تنانا እግዚአብሔር سخاخت ملكنا نكتجزأنا እግዚአብሔር كاب لبي دخنا دلينا كلنا مو እግዚአብሔር عبيتك ما أكلنا بزلهم سدزي قلتسألنا عبيتك قلتسألنا እግዚአብሔር زخللنا زبله كله እግዚአብሔር يلقس كاب قدمنا እግዚአብሔር زعتونا زبله كله يفرس እግዚአብሔር
ዝደቆሰና ዝተቀጠና ዘበለ እግዚአብሔር ይገልበጥ እግዚአብሔር ሎሙ በጎይታ በኢየሱስ ክርስቶስም ረኸበና እግዚአብሔር ተንክፈና ወአምላክ በኢየሱስ ክርስቶስም አዚኻ ዓቢኻ እግዚአብሔር አዚኻ እግዚአብሔር ካብትን ለካን ለዓሊኻ እግዚአብሔር ወአቦ በኢየሱስ ክርስቶስም ሎሚ እግዚአብሔር አቦ ታሪክና ዝልወጠሉ መዓልት ክኸውን ንደልለና ሎሚ ነገራትና ሁሉ እግዚአብሔር ናህና ንውለድ ወድቀሉ እግዚአብሔር ክኸውን ንደልለና ወአምላክ እስኻ ኣብ ልዕለና እትኸብርን እትግለጽን ኮንካ እግዚአብሔር ደሚቕካ ክትረ እግዚአብሔር አቦ ንደልለና በቤትካ ዳስሰና እስክበሉ ሕዋቴ በቤትካ በዚ ረፍድ እዚ እግዚአብሔር አቦ ብቃልነትካ እስክበልዎ ብምሕረትካ እስክበልዎ በትስኻ እግዚአብሔር እትመጸሉ መገዲ አይትሕለፈኒ እግዚአብሔር እስክበልዎ እግዚአብሔር መስገን ሃሌሉያ ዝተረረ ነገር ሎሚ በኢየሱስ ክርስቶስ ስም ክስበር እደልለኹ ዝኸልከለኒ ነገራት ኩሉ ክወድቕ እደልለኹ ሎሚ ዝጋረደኒ ዘበለ ኩሉ ክቅንጠጥ እደልለኹ ሎሚ ዝኸልከለኒ ዘበለ ኩሉ ክኽፈት እደልለኹ ወአምላክ በኢየሱስ ክርስቶስ ስም በዝንጎዚ እግዚአብሔር አይትሕለፈኒ በዝንጎዚ እግዚአብሔር አይትሕለፈኒ እግዚአብሔር ይሕዋቴ እግዚአብሔር ሙሴ ኣብ ቅድሚ እግዚአብሔር ከመይ ዝበለስ ናይ አምላክ ሰብ ከም ዝነበረ ቃሉ ይነግረና እግዚአብሔር ካብቶም አቡሊ ኪዳን እግዚአብሔር ዝመስከረሎም ሙሴ ሓደ እዩ እግዚአብሔር ዝመስከረሉ ኣብ ቃል ሓደ ቃል ከነንብብና ሙሴ ከመይ ዝኣመሰለ ከም ዝነበረ እግዚአብሔር ከም ዝመስከረሉ እግዚአብሔር ዝመስከረሉ ሰብኣይ ከም ዝነበረ ሙሴ ቃሉ ይነግረና ሕዋቴ ኣብ ዘሁልቁ ምዕራፍ 12 ከምዚ ዝብል ቃል ኣለና ሙሴ ኢትዮጵያዊ መሰተወ አሮንን ምርየምን ምስተንስወስ እግዚአብሔር ናብቲ ቤት መቅደስ አምላክ ንሰለስቲኦም ከም ዝጸውዑም ቃል ይነግረና እግዚአብሔር በአካል መጪ ሽዑ ከም ዝኽብሎም ከሎ ካብቲ ቤት መቅደስ አምላክ አውጪኡ ከም ዝኢልዎ ባሪያይ ሙሴስ ከምኡ ኣይኮነን ንሱ ኣብ ዘላ ቤተይ እሙን እዩ بقلت امبر بخولي زربا ايكونن افنا اف زربو نسو مثلي እግዚአብሔር ካ ይሪ ኢሉ እግዚአብሔር ከምስክሮ ለሆነ ሙሴ ንረሕዋቴ ሙሴ እግዚአብሔር በግልጽ ዝተረአ ምስጢር እንተዳሪና ኣብ ቅድሚ እሙን ኮይኑ ስለዚ ማላለስ ዝነበረ ሙሴ ባሪያይ እሙን ይድብሎ ደለ እግዚአብሔር መስገን እስኪ እግዚአብሔር መስገን رأسنا ندارنا እግዚአብሔር መስገን ኣብ ቅድሚ እግዚአብሔር በዝረፍት እዚ ክመፀና እግዚአብሔር በዝለፍት እዚ ክረኽበና ብዕቤቱ ክራኸበና እግዚአብሔር ክንደልኸለና ንሕና ኣብ ቅድሚ እግዚአብሔር ከመየለና رأسنا ክንፍትሽ ግባና ሕዋቴ ኣብ ቅድሚ እግዚአብሔር ብእምነት እንመላለሳለና ሙሴ ንነቢያት ኢሉ እግዚአብሔር በሕልምን ብራእይን ኢሉ ንሙሴ ግን ኮሞ አይኮነን ኢሉ እግዚአብሔር መስገን ንሙሴ ባሪያይ ግን ኮሞ አይኮነን አቤታይ ኦሞኒቡ ኢሉ ሙሴ እግዚአብሔር ንሙሴ ከምስክሮ ለሆለይና ንርዝቃል ናይናኻትኩም እግዚአብሔር በዛ ሰዓት እዚያ ደበኺሉ ባስማና ጸዊዑ ተድራኸበና ተድዛረበና ሲ ታይም በለና ኣብ ቅድሚ ዶ በእምነት እንመላለሳለና ኣብ ቅድሚ ዶ ሙናት ኮይና ንርከባለና ኣብ ቅድሚ በሁሉ መዳያት ከሙሴ ዶ እግዚአብሔር መስገን ንዑ በመፍራህን በመንቀጥቃጥ እንመላለሳለና እስኪ እግዚአብሔር መስገን እሙን ኮይነ በቅድሚኻ ክርከብ እሙን ኮይነ እስኻ ትመስክረለይ ውሉድ ኮይነ ክርከብ እስኻ ባካይዳይ በህይወተይ ባገልግሎተይ ደብል ባሪያ ኮይነ ክርከብ እግዚአብሔር ብዝገብሮ ሁሉ ኣብ ቅድሚኻ መንቀስቃስ ንዓኻ ባዘብል ነገር እንዳገበርኩ ቅድሚኻ ክመላለስ እግዚአብሔር ሎሚ እሙን ኮይነ ክርከብ ዝኽልክለኒ ሎሚ ዘድክመኒ ሎሚ ዝጎተኒ ሎሚ ልበይ ዘዘንብሎ ዘበለ ሁሉ እግዚአብሔር ከተልዕለለይ እግዚአብሔር ሎሚ እሙን ኮይነ ክርከብ ኣብ ቅድሚኻ እግዚአብሔር ሎሚ ንዓኻ ዘስምርስ ባሪያኻ ኮይነ ክርከብ እግዚአብሔር እስኪ እንዳበልና ንጸል እግዚአብሔር መስገን እግዚአብሔር እሙን ሰብ ይደል እግዚአብሔር መስገን በሁሉ መዳይ እሙን ኮይነ ዝርከብ ሰብ እግዚአብሔር ይርከበሉ ይሕዋቴ እሙን ኮይን ካብ ቅድሚ እግዚአብሔር ክትመላለስ ከለኻ እግዚአብሔር አይዘለካኒው
እግዚአብሔር አያልፈከኒ ሕዋቴ እግዚአብሔር ካይተዛረበካ ስቕ አይብልኒ ሕዋቴ እግዚአብሔር ሎሚ ክዛረበና ኣብ ቅድሚኡ እሙናት ኮይና ንረኸብ እግዚአብሔር ሎሚ ክትንክፈና በደልና ኣብ ቅድሚኡ ንተኣመን እግዚአብሔር ሎሚ ክድህስሰና ሎሚ ካብ ዘለና ሁሉ ከውፃና ልብና ምስ እግዚአብሔር ዝተቃነየ ኮይኑ ክርከብ ክንፍትሽ ይግባአና ሕዋቴ ዘድከመና እንተ ዳሃልዩ እግዚአብሔር ይክአል እግዚአብሔር መስገን እግዚአብሔር ይኽእል ይኸልዕሎ ኣብ ቅድሚኡ እሙናት ኮይና ተኣሚና ክንጽልይ ከለና እግዚአብሔር ድኻምና የልዕሎ ሕዋቴ ኣብ ቅድሚኡ እሙናት ኮይና በደልና ተኣሚና ክንቀርብ ከለና እግዚአብሔር መገድና ይቕናዕ ሕዋቴ እግዚአብሔር ሎሙን ይዛረብ እግዚአብሔር መስገን ሎሙ ብግልጽ ክዛረበና እግዚአብሔር ሎሙ ብግልጽ ክትንክፈና እግዚአብሔር ሎሙ ብግልጽ ካብ ዘለና ነገራት ኩሉ ኸልዕለና እግዚአብሔር ኣካይዳና ኣብ ቅድሚ እግዚአብሔር እንዳፈተሽና ንቕረብ ኣካይዳና ህይወትና ኣብ ቅድሚ እግዚአብሔር እንዳመርመርና ንቕረብ ሕዋቴ እሙናት ኣለና ኣብ ቅድሚ እግዚአብሔር እስኪ ርእስና ንፈትሽ እሙን ኣለኻ ሳለ ኣብ ቅድሚ እግዚአብሔር እሙን ኮንካ ትመላለስ ኣለኻ ከምቲ ቃሉ ዝብለካ ኮንካ ትርከብ ኣለኻ ንርከብ ደለና ንእሙናት እግዚአብሔር ይርከበሎም እዩ ንእሙናት እግዚአብሔር ከምኡ ይድብል ደሎ ናይ እግዚአብሔር ቃል ንሙሴ ባርያይ ብሕልሚ ወይ ብራእይ ኣይኮነን ኢሉ እግዚአብሔር ምስሊ እግዚአብሔር ስጋብ ዝርኢ ሙሴ ኣብ ቅድሚ እግዚአብሔር እሙን ሰብ ነበረ ስለዚ ምስል እግዚአብሔር ክንሪ ህልውና እግዚአብሔር ክንሪ ኃይል እግዚአብሔር ክንሪ እግዚአብሔር ከናግፈና እግዚአብሔር ክብትሸና እግዚአብሔር ከተንሳና ኣብ ቅድሚኡ እሙናት ደለና እስኪ ሎሚ እግዚአብሔር መስከን ደኺምና እንተለና ኸበርትዓና እግዚአብሔር ተሐሊልና እንተለና እግዚአብሔር ከተንሳና እግዚአብሔር መገዱ ከሪአናን ክገልጸልናን ዝኸለለና እግዚአብሔር ካብ ቅድሜና ኸልዕሎ እግዚአብሔር ድኻምና ሁሉ ኸራግፈው እግዚአብሔር እሙናት ኮይና ክንርከብ ኣብ ቅድሚኡ ይደልሎ እግዚአብሔር መስኪ ሕዋቴ ርእስና እንዳፈተሽና ኣብ ቅድሚ እግዚአብሔር ንቕረብ እግዚአብሔር መስገን ሎሚ በኣካይዳይ እሙን ኮይነ ዘይተረኸብ ኩሉ ሎሚ ብህይወተይ እሙን ኮይነ ዘይተረኸብ ኩሉ ሎሚ ብኩሉ መዳት በትስኻ ዝበልካኒ ክመላለስ ዘይከኣል ኩሉ መገዲ ሁሉ ድኻመ ያርሒቕካ እግዚአብሔር እሙን ኮይነ ክርከብ ኣብ ቅድሚኻ ክድግፈኒ እስኪ ንበሎ እሙን ኮይነ ክርከብ ኢድ እግዚአብሔር ሓፃር ኣይኮነትን ሕዋቴ ኃይል እግዚአብሔር ደኺሙን ተለዊጡን ኣይፈልጥን እዩ እግዚአብሔር መስገን ከም ቀደሙ ኢና እግዚአብሔር ኣይለዋወጥኒ እግዚአብሔር ኣብ ቃሉ ጸኒዑ ይነብር እግዚአብሔር ጉልበቱ ይቅንስን እግዚአብሔር ኩሉ ግዜ እግዚአብሔር እሙን እዩ ኩሉ ግዜ ንብሎ እግዚአብሔር መስገን አንጊና እንደሌካ ኣለና አንጊና ብጸጋኻ ጽግበና ንብል ተኾነ ግን ኣብቲ ክንጸግበሉ ዝግባአና ስፍራን ቦታን ስለ ዘይንርከብ ጸጊብና ይንወፅእ ረኺብና ይንወፅእን ሎሚ ግን እግዚአብሔር መስገን እስኪ ንተኣመን ኣብ ቅድሚ እግዚአብሔር መስገን ሎሚ ንተኣመን ድኻምና ሕዋቴ ግድብልኩምን እግዚአብሔር ድኻምና ፈልጦ እዩ ግልጽ እዩ ኣብ ቅድሚ እግዚአብሔር ንዓይንዓኹም እንድተሰወረ እኳ ንዑ ግልጽ እዩ ሕዋቴ ሎሚ ካብ ዘለናዮ ከውፃና ጥራይ ንተኣመኖ ሎሚ ካብ ዘለናዮ ሁሉ ነገራት እግዚአብሔር ብድድ ከብለና የእዛና ክኸፍቶ እግዚአብሔር የዒንትና ክኸፍቶ እግዚአብሔር ልብና ክቕይሮ እግዚአብሔር ወአምላኽ እሙን ኮይነ ኣይተረኸብኩን ኣብ ቅድሜኻ እሞ ካብዛ ሰዓት እዚኣ ግን ክደግፈኒ ካብዛ ግዜ ግን ክትረድኣኒ ካብዛ ግዜ እዚኣ ግን ክትበፅሓኒ እግዚአብሔር ንዓይኒ ሕዋተይን እግዚአብሔር ኣቦ ነጥቦ መቐይሮ መዓልቲ ክትኮነልና እግዚአብሔር ብምሕረትካ እግዚአብሔር ኣቦ መገድና ከተቕንዖ ብምሕረትካ እግዚአብሔር ኣካይዳና ኩሉ ክትልውጦ ብዕቤትካ ክትበፅሓና ክትድህስሰና ጸጋኻ አንጊሕካ ከተጥግበና እግዚአብሔር በዚ መዓልቲ ክትረድኣና ጎይታ ናባኻ ንእመን ኣለና ናባኻ ንውከል እግዚአብሔር واملاك كم بدلنا ايتخيدنا كم محرتنا كم ابسانا እግዚአብሔር አቦ አይትራየና ወአቦ በኢየሱስ ክርስቶስ ሎሚ እሙን ኮይና ክንርከብ ዝገብረና መንፈስ ካን ጸጋኻ ነብዛሐልና እግዚአብሔር እሙናት ኮይና ክንርከብ እግዚአብሔር ከም ቃልካ ክንመላለስ እግዚአብሔር ወአምላክ ድምጽኻ ሰሚዕና ክንመላለስ እግዚአብሔር ወአቦ በኢየሱስ ክርስቶስ لومي قدك نابانا نبز قبائنا ختملس نتسلنا قدك بزن خوزنا بتسوعو خاك زابير كتدهب زابير أبو نتسلنا
ዘላለማዊ እግዚአብሔር ቅዱስ መብርታዕ ኮነልና ጎይታ ካብዝ ጠብቀና ሁሉ እግዚአብሔር ምንጋፍ ኮነልና ጎይታ ወአምላክ በሐርነትን እግዚአብሔር አቦ ብጹሩይ ጽጹይ ልብን ኣብ ቅድሚኻ ክንመላለስ እግዚአብሔር ናኻ ብምፍራህ ከነኽብረካ እግዚአብሔር ናኻ ብምእዛዝ እግዚአብሔር አቦ ወአምላክ ህይወትና ናኻ ክንህብ ክንክል እግዚአብሔር ትሑት መንፈስ ናኻ ዝጸምእ እግዚአብሔር አቦ ናኻ ዝእዘዝ ናኻ ዝፈርህ ህይወት ክልወና ጎይታ ብምሕረትካ ክትበጽሐና እስኪ ካብ ዘለና ይኹልና ክንትስኢና እግዚአብሔር መስገን ብድድ በሉ እስኪ ሃሌሉያ ብድድ ደብል ናይ እግዚአብሔር መንፈስ ክደስሰና እዩ ናይ እግዚአብሔር መንፈስ ጥራይ ደተስእ ኣሕዋቴ ንዝተሓለለ ዘበርትዕ ናይ እግዚአብሔር መንፈስ ጥራይ ኣሕዋቴ ንዝደኸመ ዘተንስእ ናይ እግዚአብሔር መንፈስ ናይ እግዚአብሔር ቃል ጥራይ ኣሕዋቴ ሎሚ ካብ ዘለናዮ እግዚአብሔር ክበጽሐና ኩሉ ናብ ቅድሚኡ እግዚአብሔር መስገን دخلنا ندات أمنا هو بري موسى بارياي كمو أيكونن إلوك زابير تأمين له موسى بارياي أبيتي أمون إلوك زابير مسكن نؤمنات زابير يركب لهم زابير مسكن لومي أنا نسخاتكمن زابير زمسكر الهوات كلون نحواتي زابير دسلو زقبلو أملخو كلون نحواتي زابير دسلو زقبل أقلقلت እግዚአብሔር ዝምስክረልና ሕዋቴ እዚ ሓጽር ዓመት ምድር እንነብረሉ ነቲ ናይ ዘላለም ህይወት እንዳለወሉ ሕዋቴ እዚ ሓጽር ከምኡ ኢሉ ትቃል መዝሙር 9 እንተዳ አንቢብና ኣብቲ ትሕቲልና ኣብዚ ምድር እዚ 70 ወይ 80 ኢሉ ሓጽር ግዜ እንተኾነ ግን እግዚአብሔር ዘላለም ዝነብር እሞ ምስኡ ንዘላለም መታን ክንነብርሲ እዚ ኣብዚ ምድር ዝንነብረሉ እንዳለወሉ ዘመን ሕዋቴ እንዳለወሉ ዓመታት እዩ ከመይ እንዳለለና በቅድም እግዚአብሔር ንዘላለም ምስኡ ክንነብር ከመይ እንዳለለና አቤቱ ሙናት አለና ንዑ እንዳፈራህና ደንመላለስ አለና እግዚአብሔር ዝኸብረሉ ህይወት እግዚአብሔር ደስ ይልዎ ዝቅበሎ አገልግሎት ነገልግላለና እንዳለወሉ ዘለና ዘመን ዓመታት የንሕዋቴ ኣብዚ ምድር እዚ ነበርቲ ኮና ኣብዚ ምድር ዝነብር ነገር የለን ንሕና ግን ምስቲ ንዘላለም ዝነብር እግዚአብሔር ምስኡ ንዘላለም ክንነብር ኣብዚ ምድር ዝንዳለለና እሞ ምድላዋትና ከመይ የለው ንዑ እንዳፈራህና ደን እንዳለለና ሕዋቴ ንዑ ኣብ ህይወትና እንዳግዛና ደን እንዳለለና እሙናት ኮይና ዶ ቤቱ ንመላለስ ኣለና ንዝተሰወረ ዘይስወሮ እግዚአብሔር ዝተሃበ ዘይሕቦ እግዚአብሔር እቲ ነምልኾ አምላኽ ልብን ኩላሊትን ዝምርምር እረ ሁሉ ምንም ዘይስወሮ ነገር እግዚአብሔር እንዳምለኽና ንዑ ዘይንፈርህ ወይ ከዓ ንዑ ዘይኽብር ህይወት እንተዳሃሊና ሕዋቴ ከምቲ ዝግባእ ኣይንዳሎና ደለና እሞ ሎሚ ናብኡ ንመለስ ወአምላኽ ከይዳሎ ዝኽልክለኒ ዘበለ ኩሉ መንገደይ ዝዓፁ ዘበለ ኩሉ እወእዝን እትን እዝን ንዓኻ ቀሊል እዩ ንዓይ ግን ከቢድ እዩ ሎሚ ግን እግዚአብሔር እስኻ ትኽእል ኢኻ ሓይሊ ሂብካ እግዚአብሔር ደው ከተብለኒ ትኽእል ኢኻ እሙን ኮይነ ክርከብ ኣብ ቤትካ ደው ክብል እትገብረኒ እስኻ ኢኻ ረድኤትካ ይፈለየኒ እግዚአብሔር حلوة خايفة لسكي داوكم اسكزرقو لومي حيل نقبللو أب قد مكزابهر أمونات كوينا نمالا لسالو دقيمو كزابهر عدل هبنا اللحواتي كل قزي عدل هبنا اللو كزابهر أمونات كوينا نركب عدل هبنا اللو كزابهر نعوهن فره أمونات نعوهن فره بح دبلو ولد كوينا نركب عدل هبنا اللو كزابهر لو مدقفني لو ما حيل خبز حالي أرتقها وسخن كزابهر أمون كوينا غير كبرد عن إكزابه وأملانا عقد فرهيوت كلوني كابز تبقني إكزابه نداترها كابز تبقني كابز عكتن إكزابه ندافرسكا كابز تقاق هو زتت أمزسكو ندقنا إكزابه لو مي إكزابه حيل خادر بني لو مي إكزابه تقاها وسخني لو من عقد دست بالهيوت أبيتك أمون كوينا غير كب زغيلني إكزابه قالكا أبرهل لي إكزابير يعيتيك برهب قالك إكزابير لبي الصغات خبر الليو أجندة حيزهم على لس إكزابير لو ما بقويتها بيسوس كريستوس بس ما فسخ دكفن قويتها يدل لهم لو ما حتى نفس غيتها تنقفت إكزابير لو ما حق أن يعمل خو خيم لغنا إكزابير لو ما إكزابير أبو مش منفسك غيتها هادنا إكزابير مش منفسك كي
كيت أبغنا إخزابير كين وط إذا نهاب كنا جزيتات إخزابير أبو بيسوس كريستوس حتى سكن دكوا يتحلفنا أي تحلفنا إخزابير أي تحلف إخزابير بزمعل تزدن كفنا بزمعل تزرد أنا إخزابير بزمعل تزد إخزابير أبو بيسوس كريستوس هاللويا هاللويا يس مستغامي أبكر مخامت إلا خويتا مسبوزو حسابن مسبوزو دليتاتن مت إلا خو إخزابير إذا زياقن إخزابير أبو نعخت رايك حسب إخزابير إتنات كحساب رايك حسب إخزابير نات كدليت رايك قبل مسوغا كان إخزابير أي تحلفني قويتا أي تحلفني بيسوس كريستوس أي تحلفني نعور تبره السخاك زابير ندنس تتلسه السخاك زابير نلمسام تنتسه السخاك زابير لو مبقوي تابا يسوس كريستوس كم ناي دغام لمسنة تنساني كم ناي منفسه ودكت زابير كم نعخا زي مزاز زابير ملسني نبت السخات دليوك زابير رداني نبت السخات دليوك زابير مرحني بدا السخات مرحني غمالا للسوك زابير يداوكم زرقوه إخزابير مسكن لومي إخزابير هاللويا كم تنحنا ندلي كونس كم تسود دلينا خونا نركب إخزابير رديو تخبز حنا يحواته إخزابير منفس خبز حنا يحواته إخزابير تسقو خبز حنا يحواته لو مبقوي تابا يسوس كريستوس متسل له يس هاللويا زشكرنا زنبرة كل دلينا سكام نسونا إخزابير كقبر إلومي زجنقنا زنبرة زدكمنا زنبرة كل جزء إندات مالالا زشكرنا دلينا سكام نسونا إخزابير كالعليو إخزابير كالحقوق يحواته كم قدنا إخزابير يدر حقوق إخزابير مسكن أي بحيلنا أي بخيلتنا بتي حيل ذهبنا كن أبكر من هذا كلهم كلينا زخيل إخزابير اسكت تزاربوا إخزابير مسكن تزاربوا باستفالة مقد تحالف دلهم أما أكلنا دلهم كمان فنت دلكم تكاتاتولنا دلهم إيد إخزابير حد سارة كونتن أبتدلهم مونا إخزابير هلونا أبتدلهم مونا إخزابير رديت أبتدلهم مو إخزابير كبت حقكم لومي لبهم من يداوكم من زرقحكم أبكد ميغاب كل مقد يأمنا لهم مو كابد الله هو نجارات أو تساني سكبلوه كابد الله هو نجارات تنساني بلوه كابد الله هو نجارات كل ملساني بلوه زمن السك زابهري حواته زدقف زابهري حواته زلوت زابهري حواته مسن من نوع أبو مسن وكل زابهر كاليف بقالنا تلوم متنكافي هنالنا بقالنا تلومي مبتحي هنالنا إد كاي تحلفن إخزابير أي تحلفن بزن قهز قويتا أي تحلفن إخزابير أبو حقنا ولدك أخوين غركب إخزابير حقنا إسغات مسكر الهوات كلوان إخزابير إسغات قبلوا أقل قلت نعاقك أقلك إخزابير وأملاق بيسوس كريستوس لم تسكى أخدر بني لم إخزابير منفسك أخدر بني لم إخزابير إسغات تنقفن قويتا بزن قهز يدل له بزن خوزي بيسوس كريستوس لوم غال حساب تسطيب بيسوس لومي حشو خدم الحسابات كله كم منفس كذا وتعني كم رديت كذا وتعني كي سمع كذا عصون زبل كله لوم تسطبل بقويتا بيسوس كريستوس اتعب دقم ساعات الرخو بلو كنت كفت يزانا يكفت منفساوي عنده يكفت واملاق بيسوس كريستوس كم زم امونات باريا أخاهوين غركب أمون باريا الكيانو مسيح زابه أمون ننبيك بحلم براين رخبهم نمسيقن فيت نفيت لومي فيت نفيت كزابهر كراخب النحواته فيت نفيت كزارب النحواته فيت نفيت كبتح النحواته لومي دمتها سمعتها لله لومي ناتكا دمتي كزابهر لومي ناتكا دمتي كزابهر كما غاد هنا دمتي كما غاد هنا إخزابير موسى خمزي لمسأليسي كمزي له دزمر خوينيو يمثلني حواته زور بيسايو
ያሳለፍኩትን አባታ ጎባታ ቁልቁል ገደልን ማመን ይሳለኛል ኃይል ከየት አገኘው ለካ ኤልሻዳይ ስሙን አክብር ዘወር ብዬ ሳየው ያሳለፍኩትን አባታ ጎባታ ቁልቁል ገደሉን ማመን ይሳነኛል ኃይል ከየት አገኘው ለካ ኤልሻዳይ ጠብቀኝ ቆሜያለሁ ስሙን አክብር ዘወር ብዬ ሳየው ያሳለፍኩትን አባታ ጎባታ ቁልቁል ገደሉን ማመን ይሳነኛል ኃይል ከየት አገኘው ለካ ኤልሻዳይ تراخبوا برهان اتن موسى تراخبوا حوي حجون ابانا هياوي هاليلويا اتن موسى زساغرو هاليلويا كنبر زغبرو هاليلويا حجون هياوي وريغا دالا باشادي ريندلللللل شيدالا باسالا هاليلويا از منفس هياوي هاليلويا ابصصبح بصقو زصقونا هاليلويا عند الحد كين بالداونا حيزو زدقفنا هاليلويا ريغادا لاباغادا شاديغا باسارا هياو يخسخ هاليلويا سماين مدرن زفطرك هاليلويا هلاونتكا نستماقرو لنا نبلالنا هاليلويا we need you روغادا لابا شاديغا باسا ندليك لنا منفس قدوس هاليلويا ندليك لنا منفس قدوس يا باتي منفس هاليلويا اتنبعال موسى اتنبعال إلياس اتنبعال يعقوب أبراهام زساغر كمنفس هياو يخحجون هاليلويا ادليك هالله هاليلويا هاليلويا لو هاتن حق انسي ام مسقل تراخبا يبلنا هاليلويا بمسقل زولدنا يسوس هياو هاليلويا هاليلويا قالك حقي مو بحق قدسوم يبقالو هاليلويا قالوا حقي هاليلويا السو هياوي هاليلويا قالوا زنبس بمنفس كملا قدني هاليلويا ريدي بيشاندا كباس رودا لا غاندا رباشدي نقداوي نباخا يلعن እግዚአብሔር ሃሌሉያ በመንፈስን በሐቅን አብ ቅድሜኻ ይሰግድ እግዚአብሔር ሃሌሉያ በዚህ መንፈስ ዝን ጉባኤ በፀሐዩ ሃሌሉያ ሃሌሉያ እትጸጋን ሐቅን መልእዎ አባና ዘሐደረ ኢየሱስ ሕያው ሃሌሉያ ሕያውነትካ ይመላለስ ሃሌሉያ ከምቲ በሰማርያ ሓሊፍካ ነገራት ዘጥዓኻ ሃሌሉያ ሎሚ በዚ ጉባኤ ነገራት አጥዒ ሃሌሉያ ሕቶታት መልስ ሃሌሉያ ቁጻራት ይፈታሕ ሃሌሉያ ህዝብኻ ተፈቲሑ ንዓኻ የምልኽካ ሃሌሉያ አነ ተፈቲሐ ንዓኻ የምልኽካ ሃሌሉያ ኣብተ ጽባሕ እሙን ይጸጋኻ አይጎደልኩን ሙሉይ ባኻ ክሳዕ መጺካ ትወስደኒ ሕያው መንፈስካ ሎ የበርትዓኒ ክሳዕ መጺካ ትወስደኒ ሕያው መንፈስካ ሎ ይመርሓኒ ኣብፀ ጽባሕ
እሙን ይጸጋኻ ኣይጎደልኩን ሙሉዬ ባኻ ክሳዕ መጺካ ትወስደኒ ሕያው መንፈስካ ኣሎ የበርትዓኒ ክሳዕ መጺካ ትወስደኒ ሕያው መንፈስካ ኣሎ ይመርሓኒ አቤት ክትዕር ኢየሱስ መንፈስካ የጸናንዕዩ ንቅዱሳንካ አቤት ክትዕር ኢየሱስ መንፈስካ ይምዕድ የቅነ ንቅዱሳንካ አቤት ደስ ገብር ኢየሱስ መንፈስካ የበርትዓኒ ደው ክብር ስለኻ ምእንታኻ ደው ኢለ ወንጌልካ ክሰብር ሃሌሉያ አቤት ክትዕር
ክገብር ምለኸኒ ቃል መጀመርታ ነበረ እቲ ቃል ድማ ኣብ ኣምላኽ ነበረ እቲ ቃል እውን ኣምላኽ ነበረ እዚ ብመጀመርታ ኣብ ኣምላኽ ነበረ ብኡ ኩሉ ኾነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ህይወት ኣብኡ ነበረት ህይወት ኣብኡ ነበረት እታ ህይወት ከዓ ብርሃን ነበረት እታ ህይወት ድማ ብርሃን ሰብ ነበረት ሃሌሉያ ብርሃኑን ኣብ ጸልማት የብርህ ጸልማት ግን ኣይሓዞን ይብል ውረዲ ለኸንብበይ ጊዜ ከይወስድ ምእንቲ ሃሌሉያ ሽዑ እንታይ ይብል ክርስቶስ ድማ ጸጋን ሓቅን መሊእዎ ኣባና ሓደረ እቲ ብርሃን ኣባና ሓደረ እቲ ህይወት ኣባና ሓደረ እቲ ምጥዓይ ኣባና ሓደረ እቲ ፈዋሲ ኣባና ሓደረ ጸጋን ሓቅን መሊእዎ ኣብ ልዕሊ ነፍስ ወከፍ መእመን ሓደረ ሃሌሉያ ሕጂ ድማ ከም ቃልካ ምሳይ ኣለኻ እንዳበልና ክንዝምር ኢና ከም ቃልካ ሃሌሉያ ኣብ ማዕረ ቃልካ ዝተቐመጥኩ ምሳይ ትህሉ ስኻ ኮኔክሽነይ ማዕረት ቃልካ ዝተቐመጥኩ እዩ ሃሌሉያ በሓንሳብ ክነምልኽ ኢና ዘለኩም እንታይ ሒዝኩም መፂኹም ኣለኹም ኣይዶኖ ሃሌሉያ ሽብሸባት ኣለኩም ሽብሸባ እልልታ ዘለዎ እልልታ ሃሌሉያ ከም ዝጥዕመልካ ከምቲ እሱ ዝፈጠካ ሃሌሉያ ከምቲ ኣብ ቤትካ ዝተላመድካዮ ሃሌሉያ God.
ክሰግድ ክሳዕ መወዳታ ኣምላኸይ ጥራዮ ዘይርከቦ ኢታ ኤልሻዳዩ ንሱ የለን ዝሳኖ ንኩሉ ጊዜኡ ጽቡቕ እዩ ዝገብሮ የለን ዝሳኖ የለን ዝሳኖ የለ ዘይጽግሞ የለ ዘይጽግሞ የለን ዝሳኖ የለን ዝሳኖ
مشيتو إنكاي تعذنلك طعم جنا ناتيخا أملخيخا ناتيخا رستيخا ناتيخا كهنيخا زبلك بيتا إنكاي تعذنلك طعم شتو إنكاي تعذنلك طعم جنا إنكاي تعذنلك طعم شتو إنكاي تعذنلك طعم جنا ቅዱስ ኢየሱስ ሃሌሉያ ክብሪ ሁሉ ንዑ ይግብኦ ሃሌሉያ እልልታ ንዑ ይግብኦ ሃሌሉያ shout to the Lord hallelujah ሰናይ ይኸስኻ ሃሌሉያ ሃሌሉያ we thank you Jesus ሃሌሉያ ንዕብየካ ኣለና እግዚአብሔር ቅዱስ ቅዱስ ንብለካ ኣለና ሃሌሉያ ቅዱስ ዓብይኻ ንብለካ ኣለና ሃሌሉያ ሰናይ ኢኻ ብሂወትና ንብለካ ኣለና ሃሌሉያ እስኻ ካህንና ኢኻ እስኻ ርስትና ኢኻ እስኻ ሂወትና ኢኻ ከም ቃልካ ምስ ንመላለስ ነገራት ተዕብየና ኢኻ ሃሌሉያ እስኻ ከም ቃልካ ኢኻ ንስኻ ኣምላኽ ኢኻ ንስኻ ኣምላኽ ኢኻ እግዚአብሔር ስምካ እግዚአብሔር ዓብዩ ስምካ የለ ዝመስል ንኣኻ የለ ዝመስል ንኣኻ ንስኻ ኣምላኽ ኢኻ ንስኻ ኣምላኽ ኢኻ እግዚአብሔር ዓብዩ ስምካ እግዚአብሔር ዓብዩ ስምካ የለ ዝመስል ንኣኻ የለ ዝመስል ንኣኻ ንስኻ ኣምላኽ ኢኻ ንስኻ ኣምላኽ ኢኻ እግዚአብሔር ዓብዩ ስምካ እግዚአብሔር ዓብዩ ስምካ የለ ዝመስል ንኣኻ የለ ዝመስል ንኣኻ ዓብይ ኣብ ኣፍ ደገ እዩ ሃሌሉያ እሱ ሕያው እዩ ሃሌሉያ ቅዱስ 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 ኢኻ ቅዱስ ኢኻ ቅዱስ ኢኻ እግዚአብሔር ዓብይ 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 በልዎ ዓብይ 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 በልዎ እንደገና ዓብይ ዓብይ እሱ ዓብይ እዩ ሃሌሉያ ዓብይ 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 እዩ ሃሌሉያ ዓብ በልዎ ኢየሱስ ዓብይ እዩ እግዚአብሔር ቅዱስ ሃሌሉያ ሃሌሉያ ዓብይኻ
ክብርና አምላኽ ይኹን እግዚአብሔር ዓብይ እዩ እግዚአብሔር ድንቅ እዩ እግዚአብሔር ፍሉይ እዩ ልምዲ ኮይንና ኣይኮነን ንግሆ መፂና ንጽሊ ሽዑ መዝሙር ንዝምር ሽዑ መባን ዕሽር ንብል እግዚአብሔር ገጹ ክንደሊ በአምልኾ ከነምልኾ ብዘለና ብትሕስቶና ድማ ንዕኡ ክንግዛእ ዘለና ክንህቦ ፍቃድ አምላኽ እዩ ናይ እግዚአብሔር ስርዓትን ናይ እግዚአብሔር ፍቃድን ኢና ንገብር ዘለና ኣብዚ ምእካብና ንእግዚአብሔር ደሊና ኢና ንመጽእ ዘለና ብኩሉ እንትናና ክንግዝኦን ከነምልኾን ይግባአና እግዚአብሔር ዓብይ እዩ እግዚአብሔር ፍሉይ እዩ እግዚአብሔር ኣይልመድን እዩ እግዚአብሔር ካብ ኩሉ ንላዕሊ እዩ ከነመስግኖ ይግባአና ከነምልኾ ይግባአና ህይወትና ክንህቦ ይግባአና ንዑ ጥራይ ክንብርከኽ ይግባአና ንዑ ደሊና ኢና መጺና ምስኡ ተራኺብና ክንምለስ ኣለና ሓድሽ ነገር ሒዝና ክንወጽእ ኣለና መዛምራን ጎይታ ይባርኩም ስለ መባን ዕሽርን ክንጽሊና አንተ ቃል ከንብቤ ቃል አምላኽ እንታይ ይብል ኣብ ቆሮንጦስ ክልተ ካላይ ቆሮንጦስ ምዕራፍ 9:6-7 ግናኸ እዚ እብል ኣለኹ እቲ ቆጢቡ ዝዘርእ ቆጢቡ ይዓጽድ እቲ በበረኸት ዝዘርእ ግና በበረኸት እዩ ዝዓጽድ አምላኽ ሕጉስ ወሃቢ እዩ ዝፈቱ እሞ ነፍስ ወከፍ ብጓሂ ወይስ ብግዲ ዘይኮነስ ከምቲ ብልቡ ዝሕልኖ ይሃብ ደስ እንዳበለና ንቤት አምላኽ ከነምጾ እንዳተሐጎስና ደስ ይልና ክንህቦና አምላኽ ስለ መባዕን ዕሽርን ክንጽሊና ጎይታ ዝወሃብ ስለ ዝሃብካና ተመስገን ካፍቲ ዝሃብካና ድማ ፈቲና ክንህብ ስለ ዝረዳእኻና ተባረኽ እግዚአብሔር አምላኸይ ነቶም ዘይብሎም ድማ ስለ ትህቦም ደገ ስራሕ ስለ ትኸፍተሎም ጅባታቶም ስለ ትባርኽ ነመስግነካ ኣለና እግዚአብሔር አምላኸይ ነዚ ንቤትካ ዝዋጻእ ድማ ዘመሓድሩ ንዕዮ ወንጌል ከውዕልዎ ብሽም ኢየሱስ ንጽልለና ምስተውዓል አእምሮኦም ስለ ዝኸፈትከያ ተመስገን ትሕስቶና ስለ ዝባረካ ተመስገን ነቶም ዘውጹ ድማ ብዕጽፍን ድርብን ስለ ትባርኾም ምንጮም ስለ ትባርኽ ትሕስቶኦም ስለ ትባርኽ ብሽም ኢየሱስ ነመስግነካ ኣለና ተሪፉ ዘሎ ግዜናን ሰዓታትናን ኩሉ ንዓኻ ሕሊፍና ንበካ ኣለና ብወድኻ ብጎይታና ኢየሱስ ክርስቶስ አሜን ቃልካዩ ያው ዝገብረኒ ቃልካዩ ተስፋ ዝህበኒ ቃልካዩ እምሮይ እንዳሓደሰ ሰላምካ ዝመልአኒ ብዘይ እንቅፈና ወስደኒ የምሮይ እንዳሓደሰ ዝመልአኒ ብዘይ እንቅፈና እግዚአብሔር ጻድቕ በይንኻ ንኸይብድል ይዓኽሮ ንቃልካ ኣብ ልበይ ይጽሕፎ ሕግኻ ንኸይብድል ይዓኽሮ ንቃልካ ኣብ ልበይ ይጽሕፎ ሕግኻ ሃሌሉያ ክብርን አምላኽ ይሁን ኢየሱስ ክርስቶስ ጎይታ እዩ
አሜን لما أنت نامي مسح الله دي بشرشي لاتني الله دي مسح أنا اشتري قالي مالتي نامي لما أنت مسح لنا ما أصير أنا مسح نقبر إلى مالتي حدش عمتي له وموت هذا خبرت معلتو كو قويتها موت تنسى الله معلتي إلى هني كبرنا أملاح يكون آمين لمن تاير أصار خبرت خوينا وستريت السلام وإمدا حنان نيرنا إلى هني كبرنا أملاح يكون زعينة فلتة أبدك أنا زنبرا أملاح آمين جابير مسكن قويتها جن نس بدعين مستنا يكون نقول دايو آمين آمين دخ سمع لما أنتي بنهنا ببتي بحلاوي مالت هوسانا يكونه بتخكل جن هوسانا سنبت ده توال حاموس يحتكون زقب بايكونه يا بالم ترسداي يبلو أبناي عدو مالتيو جنا حق جابير مسكن تقوم نجار جنيه قد سناي ويتنا يسوع كريستوس بخبري نبي يرسالم زعته والله معلتيا معلتات ذكر الله مالتيو ويتنا يسوع كريستوس نبي يرسالم كأدخله ترام بانت لخا انت عميلمو هوسانا نود داويت بسم جابير زمت نسو بروخي آمين يسوع كريستوس بروخي زاد حننا قويتا بروخي تامسك الواقع زخفلنا قويتا بروخي نعوز مسليلن جابير مسكن نسو مويتلنا كموتات تنسيو جعل جابير كنقرنا خلو إنه نسو كموتات تنسيو أبي ما نجرمها الله نعوها حلك النتاتن سلطاناتن ملاختن كلهم تايقبروا الله يجزؤوا الله يبلنا خبرنا أملاح يكون زجزء قويتا إنا نملخ زملخ زلو قويتا إنا نملخ خبرنا أملاح يكون مزمران نزي قويتا زي كهنا ملخ دقفنا صنيحهم يا بيري باركم شو جايب زحلكم سهلينه ويتبارك صبوت خانة صلوت أصلي خان عنتوي مدبنا لك 10 فرقان يجمر سقاب 10 حدا نتصلم على تيو دحريخا أملخو 10 حدا نجمر تا قدميت زلا قال يخاتكم كم زلاون أفتي كالندركم يأتخمان مثلني جن بجزيون مس أملاح مسكن دس بالناي صلوت جزيون يرنا يا بيري بارخ صلوت جميرنا نأملخنا أتو دحريخا كم زي نريو زلنا نبقى على جابير نسجر 10 فرقان جميرنا لك ساعات حدا نود مالتيو كم فاد أملاح أجمع نايب أنت برنامج جمرة لمبر زود دالي في اللاتني هذا برنامج ساعات كنده تجمري لهم ساعات كنده كاتودو سباقي سودة أما درخت واتم سودة لازم لاخ مسكن كم تمنفس درخنا نجبر مالت يابير مسكن جين أمره خالنا استوعال خالنا بمستوعال كان مال على السيابير يبارح over extend عين جبرنينا مالتيو كله مدباتنا كلاليوكمو دحريو نابتي نياجاش مللايك خيديا ما سيابير مسكن ناي سنبت already نجيروكم على اللخو ناي حمص مدب أبوت الله مالتيو لك ساعات حموش جميرنا شوعات نود حداري ناي عربي الله ساعة شمونته جميرنا سون كومو بتي خمسة خالنا مثلا خيد مالتي سيابير مسكن كومو خا ناي من سيات قدام ناي مشت الله أبزي الذي تمدبات تخطاتلو نتهم عبد خاب زلكم بليز توم جزية زلكم كا ناين جو ناي صلوت جزية الله كل جزية ما يصير مسكن ناين جو ناي صلوت جزية الله جزية سويكم مسؤول تخافلوا تصليوا any time ما تيخون كتكرر تخليهم دحر صراحة لكم كينو أما نقول كتكرر تخليهم زحزوكم يلين جن ما تيخون أبزيا منفسكم أبكر مجزابير نفسكم أبكر مجزابير كتفسسوا أملاخ يدلي ما يصير مسكن يسوع قوي آمين آمين دخسم هاللويا جابير يبارك I think أجايش اللونا مثلني أجايش خنك بلينا أبزي مسرع زي لنا دي قاشة I don't see لنا أبزي لنا قاشة اللونا ديم البات أجايش اللونا بجمع ركزيم مونغنا استرخبكم اللخب رهين أبزي اللونا دي ما قاش أوكي اللخبتي بجمع ريح يكونن حوي إيش جابير مسكن سكي أبزي اللخب ما خد تسيخهم مو خلي الله عليكم ينام لخم مسكن خلي الله عليكم ينام أبزي اللخب ما تسو تسب أبزل اللخمة ويتباركي حراي بآخر جمري حلف ولا يقول حرنت بحما حرنيا أوكي جابير مسكن لما جمري أجزي متصوّج شلّي نتواوق علينا إنتروديس نارج علينا سمشنا كيت ندمت أش بتنقرين داسي لنا مسكرم كادي سابا كم يقدرنا إن نقبله جابير مسكن
برين برهانه كاب يوغندا ايش እግዚአብሔር ይመስገን من يفتي اوكي مامي يس امين እግዚአብሔር ይመስገን ማማ ማሪዛ አደጆ ሙኻና ማለት እዩ ካብ ሎስ አንጀለስ ካሊፎርኒያ መጽያ እግዚአብሔር ይመስገን ኩላትና ተፈልጠና ኣብ ሚዲያ ንሕና ኢና በአካል መጀመሪያ ጊዜ ረኽባ ዘለና ምርሳ ቀጻሊ አትከታተልና መደባትና ቀጻሊ አትከታተል ማለት እዩ አባል ናይ ዲስታንስ አባል ናይ ኤቤኔዘርያ ማለት እዩ ከመይ ገርና ኢና ነቀበሎም እሺ እግዚአብሔር ይመስገን ብርሂን ምስ ዮኒ ተፋለጡ ዲኹም ስለዚህ ተፋለጡ ዲኹም ስለተረኸቡ ዝተፋላለየ መንገድ ማለት እግዚአብሔር ይመስገን ስለዚህ በቀጥታ ናብ ቃል እግዚአብሔር ክንሰግሪና ኢየሱስ ጎይታ እዩ ሎማ እግዚአብሔር ዝብለና ነገር አለ አሜን አሜን እንደው ሰማ እግዚአብሔር ይዛረብ አሜን እግዚአብሔር ሐንሳብ ክልተሻብ ይዛረብ አሜን እግዚአብሔር ሐንሳብ ክልተሻብ ታይገብሪ ይዛረብ ንሕና ካ እንታይ ንገብር نسمعه نقلبنا أملاح مسكن أمين نقلبنا እግዚአብሔር ይባላል ስለዚህ በቀጥታ ናብ ቃል እግዚአብሔር ሰግድና ሐወይተስ ናብ ዝኽመጽዩ ቃል እግዚአብሔር ሸር ገብረናይ ذا حبيبي موبايل كما يوعلكم እንኳን በሰላም በደህና ቤት እግዚአብሔር መጻኹም አምላክ መስከን እግዚአብሔር ዝማዓልት ክንሪኦ ዕድል ይብልና ኣሎ ምሕረቱ ስለዘብዛሐልና ስሙ ይባረኽ ሓደ ጥቅስ ኸነ ንብቢና ኣብ ካልኣይ ነገሥት ምዕራፍ 18 ካብ ጥቅሲ 1 ክሳብ ጥቅሲ 7 ኸነ ንብቢና ካልኣይ ነገሥት ምዕራፍ 18 ካብ ጥቅሲ 1 ክሳብ ጥቅሲ 7 ንሆሴዕ ወዲ ኤላ ንጉስ እስራኤል ኣብ ሳልሰይቲ ዓመቱ ከዓ ኮነ ሕዝቅያስ ወዲ ኣሃዝ ንጉስ ይሁዳ ነገሰ ንሱ ክነግስ ከሎ ወዲ 25 ዓመት ነበረ ኣብ ኢየሩሳሌም 29 ዓመት ገዝአ ስማ ድዩ ድማ ኣቢ እዩ ንሳ ጓል ዘካርያስ እያ ከምቲ ኣቦ ዳዊት ዝገበሮ ኩሉ ንሱ ከዓ ኣብ ቅድሚ እግዚአብሔር ቁኑዕ ገበረ ነቲ በረኽቲ ኣግለሶ ንሓወልትታት ድማ ሰባበሮ ንኣስታተር ከዓ ቆረጾ ነቲ ሙሴ ዝገበሮ ተመን ኣስራዚ ድማ ደቂ እስራኤል ክሳዕቲ ዘመን እቲ ይዓጥንሉ ነበሩ እሞ ድርቅምቅም ኣበሎ ንዕኡ ከዓ ነሑሽታን ሰሜዮ ብእግዚአብሔር ኣምላኽ እስራኤል ተኣመነ ኣብቶም ድሕሪኡ ዝነበሩ ኮነ ኣብቶም ቅድሙ ዝነበሩ ኩሎም ነገስታት ይሁዳ ከምኡ ዝበለ ኣይነበረን ንሱ ኣብ እግዚአብሔር ጠበቐ ካብ ምስዓቡ ኣይግለሰን እቲ እግዚአብሔር ንሙሴ ዝኣዘዞ ትእዛዛት እንታይ ገበረ ሓለወ ኣምላኽ መስገን ክንጽሊና እግዚአብሔር ኣቦ ነመስግነካ ኣለና ኣምላኽና ብምሕረት ሃብታም ኣምላኽ ኢኻ ምሕረትካ ስለ ዝበዝሓልና ሎሙ ነዚ መዓልቲ እዚ ክንሪኦ ስለ ዝገበርካና እግዚአብሔር ስለ ምሕረትካ እውን ሕጂ ነመስግነካ ኣለና ሕጂውን እግዚአብሔር ኣቦ ንሕና ኣብዚ ምድሪ ኣጋይሽ ኢና ስደተኛታት ኢና ቃልካ ክትገልጸልና ንጸልይ ኣለና ቃልካ እስኻ ተዘይገሊጽካልና እስኻ ተዘይብርሂካልና እግዚአብሔር ሚስጥር እዩ እስኻ ተገሊጽካልና ጥራይ ክርዳእና ዝኽእል እሞ መንፈስካ ክዝንቢ ቃልካ ክግለጸልና ንጸልይ ኣለና እግዚአብሔር ኣቦ ቃልካ ሰሚዕና ክንፈሪ ክንዓቢ ዘይደሊ ናይ ጸልማታት ኣሰራርሓ بكريستوس ኢየሱስ ስም ክብተን ንጸልይ ኣለና ግዜና ሰዓትና ንስኻ ግዛ بكريستوس ኢየሱስ ስም አሜን ኣምላኽ መስገን ናይ ሎሚ ኣርእስቲ ትምህርትና እንታይ ለሂበ ኣለኹ ነዚ ትምህርቲ እዚ ካብ ንጉስ ሕዝቅያስ እንታይ ንግበር ንመሃር ካብ ሕዝቅያስ ክንመሃር ደልየ ኣለኹ ሎሚ ዓንቲ ኩላትና ማለት እዩ ኣምላኽ መስገን ቅድሚ
ናይ ንጉስ ሕዝቅያስ ምዝራቤ ግን እቲ ድሕረ ባይታ ንእሽቶ ይከረዳእኩም ንምንታይ ናብ እግዚአብሔር አምላክ እንታይ ገይሩ ጠቢቁ ዝብል ሓሳብ ንጉስ ሕዝቅያስ ኣብ ሰለስተ መጽሓፍቲ ኢና ንረኽቦ ኣብ ቀዳማይ ኣብ ካልኣይ ነገስ ምዕራፍ 18 ክሳብ 20 ዘሎ ንረኽቦ ኣብ ካልኣይ ዜና መዋዕል ካብ ምዕራፍ 29 ክሳብ 32 ንረክብ ትናቱ ታሪክ ኣብ ሳልሳይ ሓሳብ ካብ ኢሳያስ ካብ ምዕራፍ 36 ክሳብ 39 ንረኽቦ ማለት እዩ ደሰም ሓሳቢ ተደጊሙ ዘሎ ብዛዕባ ሕዝቅያስ ግን ኣብ ሰለስተ ቦታታት ኢና ንሕዝቅያስ ታይ ንገብሮ ንረኽቦ ስለዝለዎ ማዓንቲ ንሪኦ ካብኡ ንመሃሮ ትምህርቲ እዩ ድሕረ ባይቱ ንእሽተይ ክዛረብ ኣብ ነገስቲ ምዕራፍ 11 ሰሎሞን ሓጢኣት ምስ ገበረ ንኣስታተር መሰምለኸ እታ መንግስቲ ኣብ ክንደይ ተመቂላ ብለና ኣብ ክልተ ተመቂላ ሰሜናውን ደቡባን መንግስቲ ተባሂሎም ይፍለዩ ነይሮም ሕጂ ክዛረብ ደልየ ዘለኹ ናይታ ሰሜናዊት መንግስቲ ይኮንኩን ናይታ ደቡባዊት መንግስቲ ክዛረብ ደልየ ዘለኹ ስለዚ ምስ ተመቐለት ወዲ ሰሎሞን ሮብዓም እንታይ ገይሩ ብለና ደይቡ መጀመርያ ንጉስ ዝደየበ ንሱ ምስ መፀ ከም ኣቦ ዳዊት ፍጹም ኣይነበረን ብለና ኣክቹዋሊ ብናቱ ዘመን ግብረ ሰዶማውያን ከም ዝነበሩ ቃል ኣምላኽ ዝነግረና ካብ ኣምላኽ ከም ዝረሓቐ ካብ ህይወት ኣምላኽ ኣዝዩ ርሒቑ ዝነበረ መራሓ ከም ዝነበረ ቃል ኣምላኽ ዝመረና 17 ዓመት ይገዝዩ 17 ዓመት ንኣምላኽ ኣይሰዓቦም ኣንጻር ኣምላኽ ይኸይዱ ኣንጻር ቃል ኣምላኽ ይኸይዱ ብድሕሮ ኣብያ ዝበሃል ወዱ መፂኡ 3 ዓመት ይገዝዩ ልክዕ ከምቲ ኣቦ ዝኸዶ ዝነበረ መንገዲ ዝኸይድ ነይሩ እሱ ዘገርም እዩ ዳዊት ኣቦም ንኣምላኽ ብጣዕሚ ተኣዝዩ ዝኸይዱ እግዚኣብሔር ኣምላኽ ብጣዕሚ እንታይ ዝገበሮ እዩ ዝተሓጎሰሉ ሰብ እዩ ነይሩ ደቁ ግን መብዛሕትኦም ከምቲ ዳዊት ዝኸዶ መንገዲ እንታይ ኣይገበሩን ኣይከዱን ድሕሪ ኣብያ ኣሳ መፂኡ ኣሳ ዝነውሐ ዓመት ይገዝዩ ካብቶም ዝነውሑ ዓመታት ዝገዝኡ እዩ ነይሩ 41 ዓመት ይገዝዩ ኣሳ ክገዝእ ከሎ ኦፍኮርስ ብምሉእ ልቢ ናብ እግዚኣብሔር ኣምላኽ መፂኡ ጠቢቑ ተኣዚዝዎ ንኣምላኽ ሰሚዕዎ ብለና ግን ሰባት ኣብ በረኽቲ ዓጥኑ ነይሮም ሰሎሞን ዝገበሮ ብዘመን ሰሎሞን ዝተገበረ በረኽቲ ነይሩ ንኣስታተር ዝስገደሉ ሰባት ኣብ ከይዶም ሰግዱ ነይሮም ግን ኣሳ ነቲ ህዝቢ ናብ መን ክመልሶ ከሎ ኢና ንሪኦ ናብ እግዚኣብሔር ክመልሶ ከሎ ኢና ንሪኦ ኣብ ካልኣይ ዜና መዋዕል ምዕራፍ 15 ኣለና ንኣምላኽ ክደልይዎ ብምሉእ ልቦም ኪዳን ከም ዝኣተዉ ከም ዝተረኸበሎም ኣብ ዙርዮም ዕረፍቲ ከም ዝሃቦም ቃል ኣምላኽ ይነግረና ብድሕሪኡ ዝመፀ ዮሳፋት እዩ ዮሳፋት ዝገበሮ ጌጋ ሕጂ እዚ ንሪኦ ዘለና ዓይነት ኣምልኾ ናብቲ ምድሪ ብሓይሊ ከኣቱ ጀሚሩ ማለት እዩ ዮሳፋት ክገዝእ ከሎ 25 ዓመት ይገዝዩ ምስ ገዝአ ልክዕ ከም ኣቦ ኣሳ ናብ ኣምላኽ ዝጠበቐ መራሒ ነይሩ ምስ ጠበቐ ግን እንታይ ጌጋ ገይሩ ምስ ኣካብ ምሕዝነት እንታይ ክገብር ከሎ ኢና ንሪኦ ክምስርት ከሎ ኢና ንሪኦ ፈጥሪኦም ሓላፊ ነገር ዝሓልፍ ነገር ኣሎ ኣብዚ ምድሪ ናብ ሰማይ ሒዝናዮ ዘይንከይድ ንዕኡ ክንብል ናይ እግዚኣብሔር ነገር ከይነጥፍእ ዮሳፋጥ ነቲ ምድራዊ ረብሓታት ነቲ ፖለቲክስ ክብል ኢዛቤል ካብ ፎኒሻ ዝበሃል ቦታ እያ መፅያ ፎኒሻ እንታይ እዮም ነይሮም ዓበይቲ ነጋዶ እዮም ነይሮም ኣብ 800 ክፍለ ዘመን ከይና ክንሪኦም ከለና ብንግዲ ዝተፈለጡ ህዝቢ እዮም ነይሮም ስለዚ ዝኾነ ምድራዊ ረብሓታት ክገብር ኢሉ ነቲ ፖለቲካዊ ምስኦም ክዋሰብ ከሎ ኢና ንሪኦ ኦኬ ናይ እንዳ ኢዛቤል መንፈስ ሓደገኛ መንፈስ እዩ ነይሩ ብኣስታተር ብባል ዝምለኽ ኣምልኾ እዩ ነይሩ እሱ ናብ ምድሪ ካተኣትዩ ብቐሊል ክወፅእ ዘይክእል ኣምልኾ እዩ ብድሕሩ እንታይ ገይሩ ዮሳፋጥ ኒዮራም ወዱ ካብ እንዳ ኢዛቤል ኣታልያ ትበሃል ጓል ኣምፂኡ ኣታልያ ኣድያ ዘላማመደታ ካብ ንእስነታ ኣምልኾ ካብቲ ሰሜናዊ መንግስቲ ናብቲ ደቡባዊ መንግስቲ ሒዛቶ መፅያ ኣብቲ ቤት እግዚኣብሔር ኣብቲ ሰሎሞን ዝሰርሖ ቤተ መቅደስ ካልእ ኣምላኽ ክምለኽ ጀሚሩ እቶም ህዝቢ ንካልእ ኣምላኽ ከምልኹ ጀሚሮም ልቦም ካብ ኣምላኽ ክወፅእ ክሽፍት ጀሚሩ ኦኬ ዮራም ማለት ክፉእ ንጉስ ዝነበረ እዩ ንሕዋቱ ዝቐተለ ዝሓረደ ነቶም ካብኡ ዝፀድቁ ኣሕዋቱስ እንታይ ገይርዎም ሓሪድዎም ብለና ቀቲልዎም ብለና እሱ ምስ ሞተ ወዲ ኣሕዝያ ይመፅ ኣብ ማውቱ ሕማቕ እዩ መዓናጡ ተባታቲኹ ገለይ ሞይቱ ኣብ ቃል ኣምላኽ ከይድና ክንሪኦ ከለና ኣሕዝያ ምስ መፀ ንንዳ ኢዛቤል ቪዚት ክገብር ምስ ከዳኡ ኣክሲደንት ጋጢሙ የው ቀቲልዎ ምስ ቀተሎ ዓታልያ ንብምልኦም ደቂ ካብ ናይ ዘርኢ ዳዊት ዝመፁ ንብምልኦም ክትሓርዶም ጀሚራ ነቲ ናይ እግዚኣብሔር ሓሳብ ነቲ ናይ እግዚኣብሔር ኣጀንዳ ነቲ ናይ መሲሕ ሓሳብ ከተፍርሶ ተስያ ማለት እዩ እቲ ኣብ ዘፍጥረት ምዕራፍ 3 ንኣዳም ዝኣተወሉ ሓሳብ ኢየሱስ ክርስቶስ መፂ ንሰብ ነቲ ዝወፀ ሰብ ክመልሶ ምዃኑ ንኣዳም እንታይ ኣትይሉ ኪዳን ኣትይሉ ነቲ ሓሳብ እቶም ገዛ ክፍርስዎ ፈቲኖም ማለት እዩ ኦኬ ሓደ ቆልዓ ጥራይ ተሪፉ ይኣስ ዝበሃል የሆሺባ ትበሃል ሓብያቶ ቤተ መቅደስ ነዊሕ ዓመት ተቐሚጡ ብለና
شو كباب شومون تعمت بدعرو أوتيهم انتاي جيرومو يويادا زبهال كاهن يعبيو ناتالي أوتيهم كتيلو ما بلنا يواس نت بيت مقدس كتريو جميل أستاتر بعلاب تمدرك ملخ جميل يواس 4 عامت مسجزة أمسياون لك كم يواس ناملاخ زفرح زنبر مرحينيو بدعرو أوزياون ناملاخ فرح نيرو يوتام ناملاخ فرح نيرو لليزر لو حجة عازي أبون نقول سكياس أبون نقول سكياس مسمته أبي سياس علينا سياس كجلجل كله تنبيت بزمن وزايا يوتام أهز سكياس يزجلجلنيو أهز مالت أنصار قال أملاك أنصار حساب أملاك زخدم مرحينيو مسمته أنتاي جيرو مجمرة نيسوريا نقول سرت يمزبهالن بيكح زبهالن أنتاي لومون نأسور نعني كنواجو منخدي لهم حساب مسحبو أبي بلنا مسحبه أكشالي خد قعوة مزيهم مسات قعوة خباب 220 شح زغون سبات قتيلهم بحد معلتي كباب قلت 100 شح سبات زغون تماريخهم بلنا زيابير أملاك تعال كاتيو نتوم مروخات كمال سون كل إينا نري أنت أجيرو زا أهز بان نقص كينا هنري خلنا دوكو بحاوي حلف نيرو نتيجلات بيسيلر زبهال أب سيريا نرد يمسكته لك راهو بمسكده نتمسوي ناي سوريا ريو نتناي سوريا تي ألتر تمسوي مسرعيه دسيب نتحسب نورا يزبهال كان سديدون اتسلامون زغبرو مسوي قطرن معلتن مسواتن اب املاح زدي يبلو زنبره بوتا علي نعو قال ناي باغان مسوي غيرو اكشوال ابت بيت المقدس دوق خسو جميل بحاو خحلف جميل دوق كحرد جميل قتل جميل سطرا يكونن غيرو لبيت እግዚአብሔር አጽይዎ سبكي أطيلو سبات عبد الجخم لغة جميرة ما بستفعل عليه بوتا أبتشع زمن موسى حزوا زمن أبزت إسران حدن 8 سقول أسرازي أبتشع زمن كم لغة جميرة من أسرازي كعطنو له جميرة أكم زغنتات يزنقص الزمن تزلوا أبستفعل شو غنتات بيت مقدس استعاد أول زمن سبات نبكال أملغة زغدول زلوا زمن እግዚአብሔር አቤቱ ስተደፈረሉ ዘመን ኢዝ ንጉስ እንታይ ዝገብር ዘሎ ዝግለጽ ዘሎ ዝጋሃድ ዘሎ መጀመሪያ ዝገበሮ እንታይ ገይሩ ናብቃል አምላኽ ይጠቢው ናብ አምላኹ ይጠቢው ስለዚህ ሰለስተ ነጥብታት ክሪና እንታይ ከም ዝገበረ ኦኬ ምምላስ ዳግመ ምህናጽ ከም ዝገበረ ንጉስ ሕዝቅያስ ማለት ፖለቲከኛ ይነሩ ኃያል ፖለቲሻን ይነሩ ኦኬ ተዋጋይ ይነሩ ገጣሚ ይነሩ مزمور دايت كباب 10 زخون معرفات نركبين عناتو مزامر مهندس نيرو انجينير نيرو مسنو خي ترف السرحه كباب فرق كيلومتر سبات እንዳخعاتو بوشتي ካብ ሓደ ከተማ ናብ ሓደ ከተማ ማይክራኸብ ዝገበረ ሰብ እዩ استيلالوت تانل سبات كيلو مام اسرائيل يريو برتوع مرحي خانيرو حيال مرحي نيرو እንደገና ኣብቲ ምድር እንታይ ዘምፀ መርሐዩ መንፈሳዊ ምንቅቃሕ ዘምፀ እዩ ታ መሰረታዊት እዚኣ ነቲ ህዝቢ ካብ ኣምላኽ ወፂኡ ዝነበረ ህዝቢ ካብ ትእዛዝ ኣምላኽ ካብ ናይ ሙሴ ሕጊ ርሒቑ ዝነበረ ህዝቢ እንታይ ክገብሮ ከለይና ንሪኦ ክመልሶ ከለይና ንሪኦ ማለት እዩ ስለዚ ካብ ሕዝቅያስ ሰለስተ ነገራት ክንመሃር ደልየሎ ምምላስ ዳግመ ምህናፅ ገይሩ መጀመርያ أب كلاي زين أموال معرف إسران شعتن كينا هنريه خلنا كم تأهز بولو نت بيت مقدس مستعاته سبات أبو آتيهم ناملاخ يملكون يمنيرو مجمع رامس مت نقول سكياس أب كلاي زين أموال معرف إسران شعتن كينا هنريه خلنا نت بيت مقدس كفيتو نتايلو ابنتهم كانت أتريوه ولولو أبو يزجبرو نأستاتر مسوي أوتوه بتنا إجزابير مسوي تاتنتاي جبروه تكؤه كباب 10 6 معلت وسيد لهم بيت مقدس كتري اوكي اهاز مالت كباب 10 6 عامت زغزا نغوسي نيرو ترير لبو علكم ابي سياس كيدكم كتريو قالهم እግዚአብሔር ትምርትን ተአምራትን ሕተት ይልዎ ዘይሐትት መርሐይ ነይሩ ኣብ ኣምላኽ ዘይውከል ኣብ ቁልጹም ዝውከል ኣብ ሓይሉ ዝውከል መርሐይ ነይሩ አቡ ዘባላሾ ንጉስ ሕዝቅያስ ናብ ኣምላኽ ብምጥባቁ ንኣምላኽ ብምእዛዙ ከጥሪዮ ጀሚሩ ቤተ መቅደስ استبالاشوا ነገር አحዋቴ بزربا يكونن ዝጸሪ بمدار يكونن ዝጸሪ ናብ ቃሉ بمملاس ናብ ቃሉ بمእዛዝ ሙሱ بمጥባቂኻ ነገራት ተጽሪ ንጉስ ሕዝቅያስ ከማይ ገይሩ ሓደ ነገር በርሂሉ እንታይ በርሂሉ መሲልኩም
እቶም ሰሜናዊ መንግስቲ ቅድሚ ናብ ንግስነት ምምጽኡ እሱ ቅድሚ 6 ዓመት እዮም ተማሪኾም ከይዶም ይፈልጥ እዩ ተማሂሩ ለሰን ወሲዱ ንእግዚአብሔር አምላኽ ስለ ዝሓደጉዎ እግዚአብሔር አምላኽ ከም ዝበተኖም ፈሊጡ ለካ ንእግዚአብሔር ተሓዲካ ይሓድገካ እዩ ለካ ተኒዕካ ይዋርደካ እዩ ስለዚ ናኡ ተመሊሱ ናብ አምላኹ ጠቢቑ ከምኡ ዝበላ አክቹዋሊ ብድሕሩ ዝነበሩን ቅድሙ ዝነበሩን ከምኡ ዝነበሩ ነገስታት ኣይነበሩ ነቶም ካህናት እንታይ ከም ዝገብሮም ትፈልጡ ዲኹም አጥሪናዮም ስበሎ ነቲ ቤተ መቅደስ አኪቦም ነቶም ካህናት አኪቡ እንታይ ኢልዎም እግዚአብሔር አምላኽ ክትዓጥኑሉ ንዓኹም እንታይ ገይሩኩም ሓሪኩም ሸለላይ ትበሉ አገልግልዎን አምላኽ አይ ንድሕሪት ኣይትበሉ ነጽርዮ ቤት አምላኽ ነቶም ካህናት ከምኡ ስበሎም ኩሎም ቶም ካህናት እንታይ ኮይኖም ብለና ልቦም ተንስኡ ብለና ተነቃቂሑ ሪቫይቫል መጽኡ ብቲ ምድሪ ምን ንቕቓሕ ኮይኑ ብቲ ምድሪ ወገቶም ካህናት ነቲ ቤት አጽርዮም ነቲ መሰዊ አክቹዋሊ አቡ ትፈልጡ ዲኹም ነቲ ቀንዴል ከይተረፍ አጥፊዎ እዩ ነይሩ ኣብቲ ቤተ መቅደስ ነቶም ህዝቢ እንታይ ገይሮም ብደገ ከም ዝዕዘብዎ ጥራይ ገይሮም ንኸባቢ 13 14 ዓመት ዝኾኑ ማለት ኣብ ይሁዳሲ እቲ ትክክለኛ ያህዌ ዝምለኸሉ ቦታ ይኮነን ነይሩ ብዘመን አሃዝ በዓል አስታተር በዓል ባል ዝምለኸሉ ዝነበሩ ዘመን እዩ ስለዚ ምንቕቓሕ ሓምፂ ነቶም ካህናት ኖ ንእግዚአብሔር ምግልጋል ዕድል እዩ ንዑ ተመለሱ ንዕጠን ክመርሖም ጀሚሩ መንፈሳዊ ምንቕቓሕ ኣብቲ ምድሪ ከምፅእ ጀሚሩ አክቹዋሊ ቅድሚ እሱ መንፈሳዊ ምንቕቓሕ ምምፅኡ ሲና ምስ አምላኽ ጠቢቑ መጀመርያ ንስኻ ምስ አምላኽ ትጠብቕ ንስኻ ምስ አምላኽ ትተሓዝ ንስኻ ኣብ መንነትካ ኣብ ገዛኻ ብሓዳርካ መንፈሳዊ ምንቕቓሕ ከየምፃኻ ኣብ ቤተ ክርስቲያን ምንቕቓሕ ከተምፃ ይትከል ኣብ ሃገር ምንቕቓሕ ከተምፃ ይትከል ኣብ ገዛ እዩ ዝጅመር ኣብ ውልቂ እዩ ዝጅመር ሪቫይቫል ስለዚ ቤተ መቅደስ ጸርዩ ኩሉ ነገር ተዓርዩ እግዚአብሔር ትክክለኛ አምልኮ ክቅበል ጀሚሩ ሕጂ ኣብ ቤቱ ዝተሰጎገሉ ዘመን ነይሩ ሽዑ ዘመን ሕዝቅያስ ግን ነቲ ክብሪ አምላኽ ክመልሶ ከሎ ኢና ንሪኦ እግዚአብሔር ክምለኽ እግዚአብሔር ኣብ ቤቱ ክውደስ ጀሚሩ ብለና ማለት ጸኒሑ ካ እንታይ ገይሩ ፋሲጋ አውጁ ኣብ ካልኣይ ዜና መዋዕል ምዕራፍ 30 ነቲ ኣብቲ ሰሜናዊ መንግስቲ ዝነበረ ህዝቢ ብምሉ ኢንቪቴሽን ሰይድሉ ኪዱ ነቶም ኣብ ኤፍሬምን ምናሴን ዘለው ነገዳት ከይድኩም ፀውዕዎም ፋሲጋ ክንገብር ደሊና ኣለና እዩ ፋሲጋ ማለት እግዚአብሔር አምላኽ ነቦታቶም ካብ ግብፂ ካብ ባርነት ከመይ ገይሩ ከም ዘውጾም ዝዝክሩሉ ዘብዕሉሉ ንክርስቶስ ዘማእከል ዓይነት ሲምቦል እዩ ነይሩ ገሊኦም ሰባት ሲሒቆሞ መልእኽቲ ክልእኽ ከሎ ገሊኣቶም ነቲ ንጉስ ሕዝቅያስ ተዛረቦ ነቶም ንጉስ ሕዝቅያስ ዝለኣኾም መልእኽተኛት ሰሚዖም ናብ ኢየሩሳሌም መጽኦም እንታይ ከብዕሉ ከለዉ ኢና ንርኢ ቤተ መቅደስ እዚ ፋሲጋ ከብዕሉ ከለዉ ኢና ንርኢ ብኸመይ ፈሊጦም ፋሲጋ ከም ዘልዮን እግዚአብሔር ናብ ቃልዮም ተመሊሶም ኣብ ካልኣይ ዜና መዋዕል ምዕራፍ 30 ጥቕሲ 16 ብሙሴ ባሪኡ ገይሩ አምላኽ ተዛሪቡ ነይሩ አክቹዋሊ እንታይ ተረዲዎ ነይሩ እቲ ንጉስ እቶም ሰሜናዊ መንግስቲ መከራ ወሪድዎም ዘሎ ንኻል አምላኽ ስለ ዝሓደጉ እዮም እሱ ግን ናብ አምላኽ መጀመርያ እንታይ ገይሩ ተመሊሱ ፋሲጋ ክበዓል ከም ዘሎ ኣብ ቃል ይፈሊጡ ኣብ ቃል አምላኽ ይፈሊጡ ንኹሉ እቲ ህዝቢ ኣኪቡ ከምኡ ዝበላ ፋሲጋ ኣይተረኣየን ይብለና ዓብ ፋሲጋ ገይሮም ይብለና ገሊኦም ሰባት ካብ ናይ እግዚአብሔር ቃል ኣዝዮም ርሒቆም ስለ ዝነበሩ ከይነጽሁ ነቲ ፋሲጋ ክወስድዎ ጀሚሮም ብንጹህ ልቦም እዮም ዘርእዮም ሲኢኖም ግን ረኺሶም ከለዉ ከይነጽሁ ነቲ ፋሲጋ ክወስድዎ ጀሚሮም ሕዝቅያስ ምንቶም ለሚኑ ምንቶም ጸሊ ይብለና እግዚአብሔር አምላኽ ምንቶም ዝጸለየ ዝሓመሙ ሰባት ኣብቲ ምድሪ ክፍወሱ ከለዉ ኢና ንርኢ ፈውሲ መጽኡ ንእግዚአብሔር ተውፂኻ ፈውሲ ትረክብ ኒኻ ንእግዚአብሔር ካብ ገዝኡ ተሰጊብካዮ መከራ ጥራይ ዝኽተለካ ዳቶ ሕጂ ደለይ ዘሎ ካብኡ ክንመሃሮ ደለይ ዘሎ ናብ አምላኽ ክንምለስ ናብ ቃሉ ክንምለስ ናብ ሓሳቡ ክንምለስ ናብ መንገድታቱ ክንምለስ ክንእዘዝ እግዚአብሔር ክንእዘዞ ተጀሚርና ብመንፈሱ ከነቃቃሓና ክጅምር እዩ ብመንፈሱ ክትንክፈና ክጅምር እዩ ብመንፈሱ ምስተንከፈና ንኻልኦት ሰባት ክንትንክፍ ክንጅምር ኢና
እዚ ኩሉ ዝፈለጥዎ ብምንታይ እንተይልና ናብ ቃሉ ብምምጻይ ቤተክርስቲያን ካብ ቃል ኣምላኽ ተወጸሉ ዘላ ዘመን ካለ ልምምደት ከልት ዝኣትወሉ ዘሎ ቤት ኣምላኽ ዘመን ኣክቹዋሊ ትምስ ኣምላኽ ዝውዕል ትምስ ቃል ኣምላኽ ዝውዕል ሰብ ስሕተት ኣይረኽቦን ምክንያቱ መመርመር እዚ መፈተሽ እዚ ቃል ዘይብሉ ብዝተፈላለየ ስሕተት ክውሰድ ይኽእል ክድፋእ ይኽእል ካለ ልምምዳት እውን ክላመድ ይኽእል ኣብ ቀዳይ ጴጥሮስ እንታይ ዝብለና ምዕራፍ 1 ጥቕሲ 22-23 ክነግረና ከሎ ቃል ኣምላኽ ዘርኢ ምዃኑ ይነግረና ኣብ ሉቃስ ምዕራፍ 8-11 ዘርኢ ምዃኑ ይነግረና ቃል ኣምላኽ መንፈስ እዩ ህይወት እዩ ምስኡ ክትውዕል ከለኻ ናይ ግድን እዩ ዝልውጠካ ናይ ግድን እዩ ዝቕይረካ ኣተሓሳስባኻ ዝልወጥ ምስ ቃል ኣምላኽ ምስ ትውዕል ጥራይ እዩ ኣምላኽ ዝሓስቦ ሓሳብ ክትሓስብ ትጅምር ምስ ቃል ግዜ ክትወስድ ከለኻ ጥራይ እዩ ቤተ ክርስቲያን ትፈልጡ ዲኹም ኣብ ብዙሕ ዘመናት ንባዕሉ ናብ ውድቀት ኣትያ ኣብ ዝኣተወቱሉ ግዜ እቶም ሰባት ክመልስዋ ከሎ መጀመርያ ዝገብርዎ ናብ ቃል ብምምላስ እዩ ኦኬ በዓል እዝራ ነህምያ ክምለሱ ከለዉ እኮ እንታይ ዝብለና ቃል ኣምላኽ ዝኩሉ መንገዲ ተጓዒዞም ምስ መፁ እኮ ነቲ ህዝቢ ናብ ቃል እዮም መሊሶሞ ኣብ ነህምያ ምዕራፍ 8 ከይድኩም ክትሪኦ ከለኹም ነቲ ህዝቢ የንብብሉ ነይሮም ቃል ኣምላኽ ይትርጉሙሉ ነይሮም እቲ ህዝቢ ቃል እንዳሰብዐ ልቡ ይርታዕ ነይሩ ይበክ ነይሩ ሙሉ መዓልቲ ብለና ናብ ቃል እዮም ተመሊሶም ናይ ቤተ ክርስቲያን ፋውንዴሽን ቃል ኣምላኽ እዩ ኣምላኽ ካብ ቃሉ ወፃኢ በወል ሓደ ነገር ኣይራኸበናን እዩ ዳትዋይ ኮይ ዝኽሉ ነውፅ ዝበዝሕ ትፈልጡ ዲኹም ፕላን ኣውፁ ቃል ኣምላኽ ከፅንዕ ኢልኩ ብቐሊሉ ትግደፍ ኒኻ ፈልጥ እያ ለውጢ ክመፅኡ ኣብ ሂወትካ ንኻልእ ከም ትልውጥካ ፈልጥ ዳትዋይ መሳኹትና ኣእምሮና ዒንትና ግዜና ሰዓትና ንኻልእ ነገራት ክንከፍት ዝፈቕደልና ዘሎ ጃንክ ዘየድሊ ነገራት ፊት ክንግበር ዝደልየልና ዘሎ ፀላይ ኣብ ገዛኻ ተናቓሕካ ተዘይመፂ ካብዚ ትናቓሕኒ ኢኻ ነግረኩም ኣብ ገዛይ ከይተናቓሕኩ ተመፂ እንዳምልኹ ከለዉ እኳ ወላ ሓንቲ የብለይ ኣብ ገዛይ ዝተናቓቐ ሂወት ተልይኒ ግን ካብ ኣፍ ደገ እየ ዝጅምር ናይ እግዚኣብሔር ነገር ክራኸበካ ጅምር ጆን ሃስ ዝበሃል ኣብ 14 ክፍለ ዘመን ዝነበረ ስታር ኦፍ ሪፎርሜሽን ዝብልዎ ሰብኣይ ምስ ጆን ዊክሊፍ ክልቲኣቶም ማለት እዩ ቤተ ክርስቲያን ኣብቲ ዘመንቲ ኣብ ዳርክ ንኸባቢ 1000 ዓመት ኣብ ፀልማት ነይራ ቃል ኣምላኽ ዘይስበኸሉ ዘመን እዩ ነይሩ ቃል ኣምላኽ ሌይማን ተራ ሰባት ዘይሕዝዎ ዘይፍቀደሎም ዝነበረ ዘመን እዩ ነይሩ ብጀካ ነቲ ፖፕ ተኸልኪሉ ክልክሉ እዩ ነይሩ ጆን ሃስ እንታይ ገይሩ ንቃል ኣምላኽ ከፅንዖ ጀሚሩ ፕሮፌሰር ናይ ቴዎሎጂ ነይሩ እንዳፅንዖ ከሎ ምድሓን ብክርስቶስ ምዃኑ ብጀካ ብክርስቶስ ካልእ መድሓኒ መንገዲ ከምዘየለ በሪሂሉ ኦኬ ኣምፅኦም ከምኡ ምስ በሎም ንካልኦት እምነታት ንካቶሊክ ኣምፅኦም ኣብ ዕንጨይቲ እንዲዶም ዋጋ ክፊላቶም ማለት ጆን ዊክሊፍ ምስ ተረድኦ ዝተወሰኑ ሰባት እዮም ንመፅሓፍ ቅዱስ ክሕዝቦ ጀሚሩ ከንብብዎ ጀሚሩ ንመፅሓፍ ቅዱስ ካብ ላቲን ናብ እንግሊሽ ተርጉሞ ሓደ ነገር ተረዲእዎም ናብ ቃል ኣምላኽ እንተተመሊስካ ኢኻ ትጥዒ ሰባት ከዓ ናብ ቃል ኣምላኽ ክምለሱሎም ዝብል ርዲት ኣትይዎም ማርቲን ሉተር እውን ኩላትና ንፈልጦ ኢና ንመፅሓፍ ቅዱስ ናብ ጀርመን ዝተርጎመ ሰብ እዩ ምክንያቱ ኣብ ቃል ክትጠብቅ ከለኻ ለውጢ ዝመፅእ ንሳቶም ናብ ቃል ስለ ዝተመለሱ እዮም ለውጢ ምፅኦም ተባላሹ ዝነበረ እንታይ እዚ ስሕተታት ከልት ናብ ትጥዑይ ነገር መሊሶሞ أجونا بانا يخمس دلي نحن وناب أملاك تتمليسنا مسكالو جزء توسينا أبيتو استوالا شو نجار كان عرينا كابز كياس نماروسي ناب أملاك متبع يلي نالو بس أملاك متحاز يلي نالو أملاك نتا تدري نفس نتا مسؤول تطبق نفس مسؤول تتحاز نفسي زقلة الله جزء تهيب كيا جزء أبيه يقلة الله يلوتك مثل لوتك هاني خالق تلوت دقة خفتلك كذلك خم تزكي أس جبرو
نحن هنكم هنجبر يزدلنا እግዚአብሔር ናብ አምላክና በሙሉ ኃይልና ክንጠብቅ ክንደልዮ ክናፍቆ ቃሉ ከነንብብ ካብ ቃሉ ንየማን ንጸጋም ከይተዓለና ክንከይት መብዛሕትኦም አቦታት ኣብ መጽሐፍ ቅዱስ ዘለው ትፈልጡ ዲኹም ተባላሽዩ ኣብ ዝተባላሸሉ ዋላ ዮሴያስ ከይድኩም ክትሪኦ ከለኹም እቲ ምድሪ ተባላሽዩ ነይሩ በአምልኮ ግን ናብ ቃል ስለስተመለሰ እንታይ ኮይኑ ምንቅቃሕ መጽዩ አክቹዋሊ በዘመን አቦ ምናሴ ቃል አምላክ ኣብ ቤተ መቅደስ አይተረክብኒ አንዲዱ ወይ ነይሩ ጉሒፍ ወይ ነይሩ ካብ ጉድጓድ ፍሒሮም ረኺቦም መሰም በቦ ንጉስ ዮሴያስ እንታይ ብለና በኺ ብለና ክዳኑ ቀዲዱ ብለና ኣብቲ ምድሪ ርክሰት ክበዝሕ ከሎ እቶም ለውጥ ዘምጹ ምሕዳስ ዘምጹ ከይና ክንሪኦም ከለና ንቃል አምላክ ረኺቦሞ አንቢቦሞ ተአዚዞሞ ክኸዱ ከለዎም ለውጥ ዘምጹ ነይሮም እዝራ ንቃል አምላክ ከምብቦ ክነብሮ ክምህሮ ልቡዳል ይብለና ቦይ ለውጥ ዝመጽ ሐቴ ናብ አምላክ ብምጥባቅ ለውጥ ዝመጽ ናብ አምላክ ሐዋላ እንዳገበርካ ስራሕ አይስራሕ ገለይቱ ብሎኒ ናብ ቃሉ ተጠቢካ ይወርድ ይርከበልካ እንተ ጸሚኻዮ እንተ ደሊኻያ በሙሉ ልብኻ ይርከበልካ መጽሐፍ ቅዱስ በሙሉ ልቦም ደልዮም ተረኺብሎም ይዝብለና ኣብ ዙርዮም ዕረፍቲ ይቦም ይዝብለና ይመርሖም ነይሩ ብለና አክቹዋሊ ነቶም ህዝቢ ምስለወጦም ሕዝቅያስ እንታይ ከም ዝገበሩ ትፈልጡ ዲኹም ኣብ 31 ካላይ ዜና መዋዕል ምዕራፍ 31 ነቲ መሰዊኢታት ኣፍሪሶሞ ነናቦቶም ነናብገዝኦም ምስ ከዱሲ ናይ ኣስታተር ናይ በዓል ኩሉ ምስ ኣምላኽ ዘይራኽቦም ዝነበረ ምስ ኣምላኽ ሕብረቶም ዝበተኸሎም ዓይነት ኣምልኾ ቆሪጾም በታቲኾም ኦኬ ዮሴያስ ሕዝቅያስ ኣኪቡ ኣናቃቂሑ ልኢኽዎም ናብ ኩሉ ቦታ በቲኑ سأزنا أنا ونقال أملاخ أنت تختيلنا أنت تعزيزنا أملاخ ونعنا أنت كم زجبرنا نمعرين نمقنا عن كم استكملنا مال نبقى على مسن ملس مسن إزاز يجزي استكملنا أما صحاب قدوسنا بتاريخ سبات ناو مستملوا سنوبز حتى تكيمون لهم كلا حسب إنه مهارو صلوتي كاب نقول سكياس سيناكريب أبتعسر شعات لنا كان أيز نجس كينا خنريو خلنا أبزينا موالونا لنا نقول سيناكريب كاو مسعلوب لنا تقسم ببناء أني هنا أيز كان أجزاء كان مسبولو وتهدرات حزو مسيب لنا نقول سكياس كفارو جميل كج النقو جميل كج البلو جميل رابسة غزبها السبت لايخو سكياس يتبروكم يزلو زيابير عملاقو قد حنوكم أيكلنيو نأصور نقول نسيناكريب نتاي جبرو تجازو وندا بله دقاق يوم يزارب نير أبت مدرس زيد لك على نتزبي يزرق نير نقول سكاس نتعدب دب حزواي نبيت مقدسات يو خص اللي جميرو نجيكو جابير محرات تقبل لنا challenge تقادي مكو مجمع راح نفتحه نتعركو ويجيبوانا ويفلتتنا كويس قدم فوتري عرمنا يكوز قدم ሕዝቅያስ ግን ቆም ይኮነ እንግዲህ ሲናክሬብ መሰጨን ኦነታ ደብዳቤና ቤተ መቅደስ ሒዝዋ አትዩ ኦፍ ኮርስ ነቶም ኣብ ተኸባቡ ዝነበሩ ህዝብ ሲዕርዎም ይጽል ነይሩ መሰዋ አትዩ አማልኽቶም አይሰምዑን እዮም አይርዩን እዮም አይንቃሳቀሱን እዮም እንጨይቲ እዮም ስኻ ግን አምላኽና ኣብ ክሮቤል ተቐመጠ አምላኽ ይኻይሉ ሰምዒኻ አምላኽና ይሉ አምላኽ ኩላ ምድሪ ንጉስ ምዃንካ ክፍለጥ ይድካር ኢሉ ሓደ ጊዜ ኮት ቻሌንጅስ መስመጹ ኣብ ህይወትካ እግዚአብሔር መን ይቅልጽምካ ክሬካ ደሊ ጎይኻ ናብታ መሰዊ ሒስካ ዲኻ ጉዳይ ከምዚኣ ትኾናላ ፍትሓ ዲኻ ትብሎ ወይስ ባዕልኻ ኻ ነገራት ተጣል ትጅምር ንጉስ ሕዝቅያስ ኮም ይገሩ ናብ አምላኽ ኣትዩ ጸልይ ይብለና ምጸለየ እግዚአብሔር አምላኽ ጸሎቱ ሰሚዕዎ ብለና ክንደይ ደስ ይብለካ ኣይትፍራህ ኢሉ ምልክት ክበካ ኢሉ ነብሩ ይኹም ወይን ክትተኽሉ ይኹም ትበልዑ ይኹም ኣጆኻ ኣይትፍራህ ኢሉ نسيناكريب تاخ غبري ماشي كمالشي سنكيا بفنچو خاطي لغامي اب كنفرو غبري نابعدو خا مولتي او خا قتليلو ملاك እግዚአብሔር ተራይኹ እንደ ሰባት ቀቲል ብለና 185 ሺህ በሐንት ለይቲ ረይኹም ኣብ ኣምላኽ ሙካል ክንደይ ደስ ብል
ብዙሕ ኢፈርት ብዙሕ ጻዕሪ ዝሓተካ ባዕልኻ ክትገብሮ ናብ ኣምላኽካ ብምጥባቕካ ጥራይ እግዚአብሔር ንቀለብሎ ይኣልዮ يعرفك يواجه لك እግዚአብሔር ሰንቢዱ ስናክሬም ናብ ዓዲ ኸይዱ ደቁ እንታይ ገይሮም ብለና ቀቲሎም ብለና ካልኣይውን ሓሚሙ ብለና ናብ ሞት ቀሪቡ ቤትካ ስተናብር ኢልዎ ኢሳያስ ምስ በኸ ምጸለ ብኽያቱ ንብዓቱ እግዚአብሔር ኣምላኽ እንታይ ገይርዎ ሰሚዕዎ ይሰምዖ ነይሩ ነዚ ንጉስ እዚ ስለቶም ህዝቢ ክጽልዩ ከሎ ይሰምዖ ነይሩ እግዚአብሔር ከዚ ኣብ ተቀዳሚቲ ሓሳብ ተሪኢኹማ ብሙሉ ልቡ ናብ ኣምላኽ ዝጠበቀ ዝእዘዝ ዝነበረ መራሒ ነይሩ That's why እግዚአብሔር ሰማያት ከፊቱሉ ሰማያት by the way so ኢልካ አይከፈትም ሰማያት ነቶም ናምላኽ ዝፈሩ ካብ ክፉእ ዝረሓቁ ዓመጻት ጸሉ ናምላኽ ይክሕዝኖ ኣይክእልኔን ዝብሉ ሰባት ሰማያት ዝኽፈት That's why ንጉስ ሕዝቅያስ ክጽልይ ከሎ ሰማያት ዝኽፈተሉ ነይሩ Okay, ናብ ቃል ናብ ጸሎት ክንምለስ ኣለና ልካ ከምዚ ንጉስ ሕዝቅያስ ዝገብሮ ዘሎ ዓይነት አካይዳ ማለት ወዳና ሓሙስ ትምህርት ንማርኔና ፓስተር ነግረና ሰብ ከባቢ 60% ኣብ ቃል ምንባብ ተሕሊፉ 40% ጸሎት ክሕልፈሉ ምክንያቱ ከይደረቅን ከይነፍስን ባላንስ ክገብሮ ኣለዎ ህይወቱ ተዝ እግዚአብሔር ንንጉስ ሕዝቅያስ ኣብ ዝጸልዩ ኩነታት እንታይ ገብሮ ነይሩ ይሰምዖ ነይሩ ኣብ ቀዳማይ ነገሥት ምዕራፍ 17 ኤልያስ ከምዚ ኸማና ሰብ ነይሩ ጸልይ ብለና ሰማይ ዓጽ ይብለና ኣብ ካልኣይ ኣብ ቀዳማይ ነገሥት ምዕራፍ 19 ኸይና ንሪኦ ከለና ጸልይ ሰማያት ከፊት ብለና ያዕቆብ ነዚ ሓሳብ ዝተጠቂሙሉ ኣብ ያዕቆብ ምዕራፍ 5 ጥቕስ 16 17 ሓጢአትና ንንሕድሕድና ክንነጋገር ከም ዘለና ክንጽልይ ከም ዘለና ንንሕድሕድና ኤልያስ ከምዚ ኸማና ሰብ ሰማያት እንታይ ገይሩ ይልና ኣሎ 3 ዓመትን ፈረቓን ዓጽይዎ ኢሉ ከፊትዎ ኻሹ አሃት የለውጥ ዝመጽ ብብርኪ አዳው አዳማ ያለን ነይሩሲ actually ናዓየ ተወሲደ የተሐሰብ maybe ስለዚ ተቀመነ ዝነግረኩም ዘሎ ብጥዕይ መንፈስ ክትርዱን ስለዚ ደሊ እንታይ ይብለኒ ሙሉ ማዓልቲ ኦምሮና ምስ ሚድያ ተኸፊቱ ውዒሉ ክትኮልል ናውዓልካ ምስ ኣምላኽ ወላ ሓንቲ ነገር ዘይብልካ ኣብ ገዛኻ ኣብዚ መጺኻ ሰማያት ክፈት ገሊልካ ይከፍትም ከምኡ ይሰርሕኒ ናይ እግዚአብሔር ነገር ኢልን ናይ እግዚአብሔር ነገር ጉልበት ይሓትት ኢልን ጊዜ ይሓትት እዩ ምንብርካኽ ዋጋ ይሓትት እዩ ብብርኪ ኢኻ ትወልዶ ቅብኣት ብብርኪ ኢኻ ትወልዶ ለውጢ ስለዚ ኤልያስ ንባዕሉ ድኹም ከማና ሰብ ግን ሰማያት ዓጽ ይብለና ካብ ንጉስ ሕዝቅያስ እንማሃሮ ካልእ ሓሳቡ ንሱ ናብ ቃል ተመጺና ናብ ጸሎት ተመጺና እግዚአብሔር ኣምላኽ ጥቀመልና ከም ዝኽእል ማለት እዩ ሳልሳይ ሓሳብ ካብኡ እንማሃሮ ኣብ ጥዕሚ ሓሳብ ጸኒሕኩም ናብ ካልእ ወስቶኩም ሳልሳይ ሓሳብ ካብኡ እንማሃሮ ትዕቢት እዩ ሓደ ነገር ክነግረኩም ናይ ትዕቢት ሓደገኛ ማለት እዩ እቲ ጠቕስን አንብቦ ኣብ ካልኣይ ዜና መዋዕል ጠቕሲ 32 ካብ 24 ክሳብ 26 ድሕሪ ምስ ተፈወሰ ዝኾነ ብሂወት እዩ ናይ ንጉስ ሕዝቅያስ ሕማም ሕዝቅያስን تعبيتوني له أغمي تقول له أبز ناي موبايل كبلوه خلو بتجي تهزكياس ناموت كسع زقرب حممه نجزابير لما نسخة تزاربه ملكتون تايجبرو حبو جناغ هزكياس لبو دا تعبيمبر نتزرو خبو كيرنت وريت عن تايجبرن عمله صلوا سلزا قبل على يهودان يروساليم من انتي متي بلنا قطع متي إذا نقول زخل نجارات ستيبس كيدو سامودات عن تاجرت كل نجار سليتولو كل نجار كأنيعلو كل نجار مسكان عاسي كل نجار مسلط له كعبة جميل أنا يجير يخبل جميل السخام زجبارو يجير خن كاس جميل مثالي معرف 10 شدة تقص 10 شومون نورد التعبيد تقدمه نود كات كانتاي قرعات يقدموا إلى مالي
تعبيت حدقኛ እዩ استفላለየ ነገር ኣብ ህይወትና እግዚአብሔር ፈጽሞ ሰሪሕዎ ኣብ ህይወትና ተጠብቕ ዘይብሉ ነገር ክንጥንቀቀሉ ዘለና ትዕቢት እዩ تعبي ብለና ኣብ መጽሓፍ ቅዱስ በዓል አሳ ኡዛያ ከይተረፉ ተዓቢዮም ብለና እዩ እግዚአብሔር አምላክ ዝኹሉ ነገር ገይሩሎም ቦም ዓዩ ሰሪሑ ንሳቶም ከም ዝገበርዎ ገይሮም ክንቃሳቀሱ ጀሚሮም ትዕቢት ኣበይ እዩ መበቆሉ መሲልኩም ኣብ ሰማይ ጀሚሩ ሉሲፌር ጀሚሩ ኣውተር ናይ ትዕቢት እሱ እዩ ኣብ ኢሳያስ ከይና ክንሪኦ ከለና ምዕራፍ 14 ንኣምላኽ ክመስል ደልዩ ነቲ ልዑል ክመስል ደልዩ ኣምልኾ ክወስድ ደልዩ ተፈጢሩ ፈጢሩ ኣክንና ኣምላኽ ከምልኽ ክሰግድ ክግዛእ ዝግበኦሲ ናይ ልዑል ቦታ ክሕዝ ደልዩ ኣብ ሕዝቅኤል ምዕራፍ 28 ንባዕሉ ከመይ ጽቡቕ ነርካ ክሳብታ ዓመፃ ኣብ ልብኻ ትርከበካ ንጹህ ነርካ ኢሉ ንኣምላኽ ክትመስል ፈቲንካ ስለዚ እግዚአብሔር እንታይ ገይርካ ኢልዎ ደርቢካ ጸላእ እዛ መርዚ እዚኣ ኣብ ኩላትና ይኽእትዋ ዝደሊ ተጠንቂቕና እንተ ዘይከይድና ኣብ ትራፕ ከእትወና እዩ እግዚአብሔር አምላክ ተፈጥሮ ይኹን ንኹላትና ዓይንትና እንተ ዝከፍተልና እንተ ዘርኤና ገሌና ብሲኦሉ ማለና ብናይ ሰይጣን መደብ ነይሩ ተስኮ ገሌና ኣብ ጎደና ተጸሊልና ማለና ገሌና ሆምለስ ምኾንና በታ አጀንዱ ተስከው እግዚአብሔር አምላክ ግን ጣልቃት ኣብ ህይወትና አናጊፉ ክንደይ ነገራት ገይሩ ክንዕበ ከለና ሓደገኛ እዩ እግዚአብሔር ዕቡ ይሰብ ጸሊ ንዕብያት ይጻረሮም እግዚአብሔር ንትሑታት ይጸጋ ዝቦ ኣብ መጽሓፍ ቅዱስ ብዙሓት ተዓቢዮም እግዚአብሔር ደርቢዎም ንጉስ ሲናክሬብ ከይና ክንሪኦ ከለና ንኣምላኽ ይኸባጭወሉ ጀሚሩ ኣምላኽ ናብ ንግስነት ኣምጪዎ ኣምላኽ ሃገር ክመርሕ ገይርዎ ግን ልዕሊ ኣምላኽ ክኸውን ጀሚሩ ልዕሊ ኣምላኽ ኣክት ክገብር ጀሚሩ እግዚአብሔር ኣምላኽ ክድርብዮ ከሎ ኢና ንሪኦ ሉሲፌር ካብ ዙፋኑ ዝተደርበየሉ ምክንያት ትዕቢት እዩ ውቅብ ከም ዝነበረ ይነግረና ኣብ ሕዝቅኤል እግዚአብሔር ዝኹሉ ነገር ገይሩ ፈጢሩ ኣክንዲ ጌርካለይ ኻይሉ ከመስግኖ ዝግባእ አንጻርቱ ልዑል ተስዩ እግዚአብሔር ምስሉን ወላ ሓደ አይብኒ ኣብ ህይወትካ ብዝገበሮ ሰናያት ኩሉ ክትዕበየሉ ይደልኒ እግዚአብሔር ትሕቲልካ ከተመስግኖ ይዝደሊ ስራኻ ኮ ጌርካ ኣብ ህይወተይ ሰናይ ነገር ተኾነ ስኻ ስለ ዝፈቀድካለይ ኮይኑ ይኹን ብሎ ይዝደሊ እንተ ዘይኮይኑ ታብ መርዚ ክወጋና እዩ እንተ ወጊና ክትወፅእ ካብ ህይወትና ዋጋ ከተኽፍለና እዩ አክቹዋሊ ብዙሓት ሰባት ብትዕቢት ዝወግኦም ንገሊኦም ሒዛቶም ከይዳ ጠፊኦም እዮም ኣይተመለሱ ናቡከደነፆር ብትዕቢት ተወጢሩ ነይሩ ብለና ኣምፂኦምሩ ብሎክ ገይርዎ እግዚአብሔር ኣብቲ ፓላስ ወፂሲ ኣነ ኮ ነዚ ምድሪ ኣነ ኮ ገይረዮ ክብል ጀሚሩ ኣብ ዳንኤል ምዕራፍ 2 ግን ዳንኤል ርእዩ ነይሩ ሕልሚ ባቢሎን ከም ዝገዝእ ይርእይዎ እግዚአብሔር ናቡከደነፆር ዝመዘ ብናይ እግዚአብሔር ፍቃድ ይንበር ስለ ዝበርታ ኣይኮነ ዳታ እግዚአብሔር ካብ ላዕሊ ክድርብዮ ከሎ ንሪኦ ማለት 7 ዓመት ቆሊፎ ንዑ ቀሊል እምሮ ከምፂ ብስ የብሎ ኣክቹዋሊ ጽሉል ይሃቶ ኣብ መጽሓፍ ቅዱስ ብዙሓት ሰባት ተዓቢዮም ክድርበዩ ከሎ ኢና ንሪኦ ኣቡይ ሰብ ትፈልጡ ዲኹም ንሰብ ኣሸጋሪ ኢና ኣምላኽ ኣሸጋሪ ኮሚኒኬት ትገብር ከሎ ምሳኹም ሽግሪ ናምላኽካ ኣሸጋሪ እንተ ተማሃርና እንተ በልጸግና ሰናይ ነገር ኣብ ህይወትና ተኾነ እግዚአብሔር ስለ ዝፈቐዶ እዩ ህይወትና ኮይኑ ናምላኽኻ ክብሪ ትህቦ ኣምላኽ ይስኻይኻ ኮ ጌርካለይ ገሌና ገለ በቃ ኣብ ዝተፈላለየ ቦታ ገለ ኩሉ ነገር ስለ ዝሓዝና ገለ ክእለት ሓደገኛ እዩ ሄሮዶስ ሓደ ግዜ እንታይ ከም ዝገበረ ትፈልጡ ዲኹም ንያዕቆብ ምስ ቀጠሎ ኣብ ግብረ ሐዋርያት ምዕራፍ 12 ንያዕቆብ ቀቲሉሲ ንጴጥሮስ ከሰይፎ ኣዳሊዎ ነይሩ ብለና ግን ጸልዮም ታታ ማሕበር ጸልያ ወፂ ብለና ምስ ወፀ ናብ ጢሮስን ሲዶንን ከይዱ ነይሩ ምስኦም ተባይሱ ነይሩ ዕርቂ ክገብሩ ደልዮም ምሱ አክቹዋሊ መደረ ከስምዕ ከሎ ትመደረ ልክዕ ከም ኣምላኽ ዓይነት ዝዛረብ ኮይኑ ኣምላኽ ኣሰኒሉ ነቲ መደሩ ሽዑ ንኣምላኽ ክብሪ ይሃበን ንሱ ከም ዝገበሮ ኣክት ክገብር ጀሚሩ አክቹዋሊ ብህይወቱ ከሎ ይሕሲኹ ኣምላኽ ሰብሲ ምስ ሞተ ኢና ንፈልጥ ንሕና ዝሕስኽ ዳዊት ሲ
ኣብ ቀዳማይ ሳሙኤል ምዕራፍ 17 ንጎልያድ ክቆትሎ ከሎሲ መጀመርያ ቅድሚ ንጎልያድ ምቕታሉ ቅብኣት ይመጽ እግዚአብሔር ይቀብይዎ ናይ እግዚአብሔር ጉልበት ናይ እግዚአብሔር ኃይል ናይ እግዚአብሔር ጥበብ ይፈሲሱ ናው ንጎልያድ ክገጥሞ ከሎ ብትውግእ ብኃይሉ ይኮነን ገጢሞ በአምላኽ ብናይ እግዚአብሔር ኃይሉ ይገጢሞ ንጎልያድ ዝኩሉ ነገር ገለ ገይሩ ቀቲሉ ገለ ዘመኑ ጽቡቕ ኸይን ነይሩሲ ኣብ ካልኣይ ሳሙኤል 24 ከይድና ክንሪኦ ከለና ወተሃደራት ይቆጸሩ ዝብል ኣዋጅ ኣምፂ ኩሉ ዝገበሮ ኩናት መንግስቱ ክሰፍሕ ከሎ ክዕወት ከሎ እግዚአብሔር ድል ክቦ ከሎ ዓወት ክቦ ከሎ ብልጽግና ክቦ ከሎሲ ካብ ርእሱ ኮይኑ ተሰሚዑ መንበር ኮፍ ምስ በለሽ ወተሃደራት ይስቆጸሩ ስከርኢኑቶም ጀነራላት ክንደ ያሉ ፈቆደ በረኻ ዝኽለለኮ እግዚአብሔር ካብ ጸላእቱ ዝሕልዎ ዝነበረኮ እግዚአብሔር ናብ ንግስነት ማዕጾ ኸፊቱ ኮ ዘደየቦ እግዚአብሔር ተስካብ ሕዝቅያስ ንመሃሮሲ ዝተፈላለዩ ነገራት ህይወትና አቺቭ ጌርና ኮይኑ ነገራት እንጥንቀቅ ኣለና ታኻብ ሰማይ ዘደርቤት ተመርፍዕ ሒዝዋ እዩ ዝኽእል ኣብ ኩሉ ቦታ ወጌሬ ንዝብል ጠሾ ቫይረስ ይኻ ይቕጽል ማለት ይሾ ዶክተር አሳይን እንታይ ኢሉ ዛረብ ነይሩሲ ኣብ ገለ ቦታ ምስከድካ ሰባት ልዕሊ ልክዕ ውድሱኻ ኢሉሙ እንጂ ምስተዛረቡ ገለ ትስጋሾ ኣዋይ هاكي حسرح كابل تسقى يكون ما تنيتشرني شو أنتي قبر يلسك نسوقو قنطت يقنطوه عارف كاتقمت ادانا غير سوق تفلاليني عين حقي نقول حزقياس زغل تانل فرق كيلومتر تانل يقعيتو موسنو يجيرو تفلطو ديهم بوشت وشتي حجي ميبي تي ام زبال ماشين አሉ باندر جراوند قال خد قعتو تخلي خا انا ناي بابور قالك شوعي نبره فرق كيلومتر وشت እንዳخعاتيو ما حد ቦታ ተራኺቦ እዚ ሁሉ ነገር ክገብር ከሎ እግዚአብሔር ይዘስልጠሉ ነይሩ እግዚአብሔር ደገዙ ከፍተሉ ነይሩ ሽዑኮፍ መስበለ መስረገሲ አይ ዶንት ኖ መጪ ታምር ፊ ግዶጊዮ አኔ እኮ ክብል ጀሚር እግዚአብሔር ካብ ከምዚ ህይወት ይባላልና እግዚአብሔር ዑቢያት ጸልይ ዑቢያት ጻረሪ ልቦም ተሕታት ግን ሓፍ ይብሎም ስለዚህ ሰለስተ ነገራት ይናሪና ካብ ሕዝቅያስ ምላስ መቅደስ ኩሉ ነገር ዕሪዮ ጸላይ ከም ዝነበረ ተጸሊናው ነገራት ከም ዝቀየር ተተመሊስና ነገራት ከም ዝቀየር ካብ ትዕቢት ካ እንጥንቀቅ ኣለና ሰብ ዝፍተን ማእሲ መስይልኩም ኩሉ ነገር ምስተኸፈተሉ ምስኮነሉ ሽዒ ቸክ ዝግበር አምላኽ ዲዘ ክብር ወይ ሱ ክብር ዝወስድ አምላኽ መስከን ክንጸሊና ናብ ቃልካ ክጠብቅ ደግፈን ንብሎን እግዚአብሔር እዚ ንጉስ እዚ እንታይ ገይሩ ብሙሉእ ልቡ ናብ አምላኹ ጠቢቁ ብለና ና አምላኹ ደሊዎ አቴ ኣብ ስድራና ኣብ ቤተሰብና ዝተባላሽው ነገር ይሁን ኣብ ቤተ ክርስቲያን ዝተባላሽው ይሁን ኣብ ሃገርና ዝተባላሽው ናብ አምላኽ ተጠቢቅና ጥራይ ዝዕረ ናይ ሃገርና ጉዳይ ፖለቲሻና ዕሪዎ ነው መሕዋቲ ንሕና ምስ ናብ አምላኽ ምስ ንጠብቅ ይዝዕረ ኣብ ሓዳርና ይሁን ዝተፋላለየ ቻሌንጅ ናብ አምላኽና ምስ ንጠብቅ ይዝዕረ ኩሉ ነገራት ዘጋጥም ዘበለ ኣብ ህይወት ናብ አምላኽና ምስ ንጠብቅ ጥራይ እንታይ ዝገብር ዝዕረ አምላኸይ ናባኻ ጠብቅ ደግፈን ንበሎ ከም ሕዝቅያስ ብሙሉእ ልቡ ዝደለየካ ሞስተረኸብካሉ ርድአን ብጎይታ በኢየሱስ ክርስቶስ ናዝራዊ ከም ማሕበር ደግፈና እግዚአብሔር ልብና ከዕበ ከይተረር ክድግፈና ንጽልለና እግዚአብሔር ኣብ ህይወቱ ዝኾነ ነገር ተሰናይ ነገር ክንላማመዶ እትሱ ዝወደቀሉ ነገር ክንገድፍ ክድግፈና ንጽልለና ሰማያት ይከፈተልና እግዚአብሔር አቡ ንኹፉ ነገር ሰማያት ክንዓጹ ኃይል ሃበና ነዚ አምላኻው ነገር ጊዜና እግዚአብሔር አቦ ክንዓጹ ጉልበት ሃበና ነቲ እግዚአብሔር አቦ ንዓኻ ምሳኻ ሕብረት እንገብረሉ ጊዜ ንዑ ሰማያት ክንከፍት ጊዜና ንዑ ክንከፍት ክድግፈና ንጽልለና ጊዜ ዝበልዕ ዘበለ ካብ ህይወትና ይነቀል ዕድመና ብዘይ ፍረ ዝገብር ዘበለ ይነቀል እግዚአብሔር ኤፍሬም ዘይተገልበጠ ቅጫይ ጎደቦ መጽኦም ኃይሉ ይበልዕዎ ተባይቱ ኃይልና ከይብላዕ እግዚአብሔር አቦ ጽልለኹ ጉልበትና ከይብላዕ እግዚአብሔር ክትረዳና ንጽልለና ናብ ቃልካ ጠቢቅና እግዚአብሔር አቦ ኣብ ቤትና ኣብ ቤተ ክርስቲያን ኣብ ሃገርና ለውጥ ከነምጽ እግዚአብሔር ኃይሉ ጉልበት ክትበና ንጽልለና ወምሮና ይከፈት እግዚአብሔር
كم توم حزينو مقاب قال كازولو زحزن كالوم كومم كين كون عندنا كتكفتلنا نتصلل لنا እግዚአብሔር ካብኦም ክንማር ክድግፈና ንጸልል ለና قال كا እግዚአብሔር አቦ ንመምሃሪና ይተጻሒፉ ዘሎ ከም መምሃር ክንወስቶ عندنا ክፈት ክድግፈና ንጸልል ለና እግዚአብሔር አቦ ዝገበርዎ ጌጋ ከይንደግም እግዚአብሔር ካብኡ ክንርሕቅ ክንሃድም እግዚአብሔር عندنا ክትከፍተልና ንጸልል ለና كم توم نابخاز تبغوا نابخاز تتجعوا طبيعنا እግዚአብሔር ከነኽብረካ ክንልወጥ እግዚአብሔር አቦ አቤትና አቤተ ክርስቲያና በሀገርና ለውጥ ከነምጽ ክድግፈና ንጸልለን እግዚአብሔር አምላክና ስለተደግፈና ስለተረዳና ነመስግነካለን አቤትኩም ቃል ሐዙል ካና ያሐሞ እግዚአብሔር አቦ አማማጥና አማኻና ሙጻና እግዚአብሔር አቦ ምስቃልካ ክንዛረብ ምስቃልካ እግዚአብሔር ክንውዕል ክድግፈና ንጸልለና ቃልካ መንፈስዩ ይልውጥዩ ሰማይን ምድርን ዝፈጠረ ቃልካ ካብ ክልተ ዘአፉ ሴፍ ይዝበልሕ ቃልካ አቦ ምስቃልካ ተውዒልና ሓደ ሐሳብ ከምና ሐስብ ንፈልጥና እግዚአብሔር አቦ ምስቃልካ ክንውዕል እግዚአብሔር ናው ክደፋና ንጸልለና ከምት በዘመን ሃገ መንፈስካ ሊኽካ እግዚአብሔር ንኹሎም ዘነቃቃሕካዮም ልቦም እግዚአብሔር አቦ ክትስ ዝገበርካዮ ኣብዚ ማሕበር ዝምትንሳእ ከሆንክ ትረዳና ንጸልለና ምን ነቃቃሕ ከሆንክ ትረዳና ንጸልለና መንፈስካ ይግዛእ መንፈስካ ይቆጻጸረና መንፈስካ ይተወና እተና በሓደ ዘምጽ ሓንቲ ልቢ ሓንቲ ነፍስ ክንከውን ዝገብረና መንፈስካ ክገዛአና በኢየሱስ ክርስቶስ ናዝራዊ ንጸልለና እግዚአብሔር ስለተደግፈና ስለተረዳና ነመስግነካ ማዕልትና ንስኻ ተረከብ በክርስቶስ ኢየሱስ ስም አሜን እግዚአብሔር መስገን ካብ ዘለና ያክትሲና እንጽሊና አምላክ መስገን ሃሌሉያ ሃሌሉያ ረዲኡኒ ክንብልና ሃሌሉያ ረዲኡኒ እግዚአብሔር ክረዳካ ክደል ከሎ ቃሉ ይልእኽ አሜን እግዚአብሔር ቃሉ ይልእኽ ቃሉ ሊእኹ አሕወዮም ካብ ጉድጓዶም ካ አናጎፎም ጽሕፍ እግዚአብሔር ይባረክ ሃሌሉያ ናይ እግዚአብሔር ቃል ክመጽእ ከሎ መንፈሳዊ ፈውስ ጥራይ ይኾነን የስ ንዝረኸበን ህይወቱ ንብዘሎ ስጉኻ ፈውስን ጽሕፍ አሜን አሜን ደኽሰማ نزرخبن هيوتو نبزلو سغوها فوسيان امين ناي እግዚአብሔር ቃል ሎሚ ምጥዓይ ከገብሪዩ ናይ እግዚአብሔር ቃል ሎሚ ምልዓል ገብሪዩ ናይ እግዚአብሔር ቃል ሎሚ ትንሳኤ ከገብሪ ሃሌሉያ ካብ ጎዳ ጉድና ኸውፃን ናይ እግዚአብሔር ይመስገን ሃሌሉያ ረዲኡኒ ይኽኑለና እስኪ ዕቡይ ማያት ይጣሐለኒ ረዲኡኒ ሃሌሉያ እስኪ ናሆም ተለኻ ሙዚቃ راديوني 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 رد أملاخ سكداونا العلنا الجابر يبارك هاللويا وابرتي واقيموني آمين بعلي يبتحكون أبزي بعلي يبتحكون أبزي بعلي يبتحكون أبزي جابر متنخاف الناس تصبنا نايك جابر فوز الناس تصبنا هاللويا بعلي يبتحكون أبزي بعلي يبتحكون آمين هاللويا راديوني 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 هاي لهيبو وابرتي واقيموني بعلي يبتحكون أبزي بعلي يبتحكون أبزي بعلي يبتحكون أبزي بعلي يبتحكون أبزي تنزح لفا كلن عمتاتي السري مسكرا رديت أملاخي تنزمت أخوة كلن عمتاتي السري مسكرا رديت أملاخي تنزح لفا كلن عمتاتي
ጎይታ አሜን ኢየሱስ ክርስቶስ ወድያው አምላክ ነሱ ፈዋሲው ነሱ መጥዓይው ነሱ መናገፊው እግዚአብሔር ይመስገን ክንጽሊና ስለሕማት ሃሌሉያ ፍላይካ ጭንቀት ዘለኩም ሰባት እስኪ አብርእስኩም አዳውኩም አንብሩ አምላክ መስገን عينتنا جفينا تنصلنا نصبو يا ملاح مسكن هاللويا سب نصات تسمعوا متان كتصلي يس اداونا لعلنا نصلي እግዚአብሔር ይባላል ጭንቀት ስማዓኩም ሰባት አባምሮኩም ብርቱዕ ጭንቀት ዘለኩም ያዳውኩም አብልዕ ርእስኩም አንብሩ አምላክ መስገን ሃሌሉያ ማማ ዱራ ላባ ካራ ላባ ሲዳ ላባ ጋላ ላባውስ ዲስታንስ አይርሕቆኒ እግዚአብሔር ርሕቀት አይግድሰኒ አምላክ መስገን ኢለ ተንኮፍኩም አይትበሉ በኢየሱስ ክርስቶስ ማብዘለኩም ወና እግዚአብሔር መንፈስ ክትንክፈኩም ያ አምላክ መስገን yes اداوكم امبيركم بامنت مساي تصليوا هاللويا ኢየሱስ ክርስቶስ ወድህ ያው አምላክ ሃሌሉያ ራማማማ ሳካራ ላባራ ቦሲራና ማዳ ሬካራ ላባ ሸከለ ለበለ ለቦሳ ቃሉ ይሁ አህወየም ጽሕፊ ቃሉ ይሁ አህወየም ጽሕፊ yes ቃሉ ዝለኽ አምላክ ሽሙ ይባረክ እግዚአብሔር ቃሉ ይልኽ ጽሕፊ ሃሌሉያ እግዚአብሔር ቃሉ ይልኽ ጽሕፊ ኢየሱስ በክርስቶስ ኢየሱስ نايفوز حيلي شم يسوع كريستوس موجي زبل خلي يلعن لعن بيسوع كريستوس ياسم موجي زبل خلو مجنع زبل خلو depression بكريستوس يسوع ياسم يلعن بكريستوس يسوع ياسم بكريستوس يسوع ياسم بكريستوس يسوع ياسم يس ساتامرات تقبريت كم تنخافت بر أتأمرت قبريل كان حلفة تنكفة بيسوس كريستوس ما إخبار منفس هاللويا ويتاس منفس يوافت منفس ويتاس اللون ما أو حرنة اللون صحفي بكريستوس يسوس ياوسم بكريستوس يسوس ياوسم يس تفوز خاقويتا تفوز خاقويتا تفوز خاد تفوز خاقويتا تفوز خاقويتا تدعي خاقويتا تناقف خاقويتا ما كارا بالا بوشيل دبيغي بوسارديا شمكا صواعكو بكريستوس يسوس شم يسوس يلعن شم يسوس يلعن يودا بكريستوس يسوس ياوس هاللويا يسوس كريستوس مسكين دخام زبله دخام كاب غباينا يلعن دخام لاش سغا دخام سفر عليه حما نسغا اتاكس غبر زداخم يس دخام زلخ منفس دخام بكريستوس يسوس كابدك هاي يلعل قويتها بيسوس كريستوس ياسم أما خلوم دخوم عين بدن صحفي بيسوس كريستوس ياسم أما خلوم دخوم عين بدن صحفي بكريستوس يسوس بقال كم سنة قويتها يصلي على الأخر شم يسوس كريستوس دخام كاب قوينا يلعل دخام كاب هزب هاي يلعل دخام كابدك هاي يلعل هاي الحمام كابدك هاي يلعل بكريستوس يسوس ياسم بكريستوس يسوع ياوسم رابا شكل دبي بوسا انا እግዚአብሔር አምላክ ፈዋሲ ያህዝበልከ አምላክ ሕዋትና ንዝክሮም ኣለና በኢየሱስ ክርስቶስ ብዝተፈላለዩ ድኻም ዝሓልፈ ሕዋትና ንዝክሮም ኣለና ሽም ኢየሱስ ክርስቶስ ምትንኻፍካ ይኹነሎ ምጥዓይ ይኹነሎ ንጋፍ ይኹነሎ ሎሚ ፈውስ ይኹነሎ ስምካ ፈዋሲ እዩ ስምካ ኣብ ልዕሊኦም ነንብር ኣለና በኢየሱስ ክርስቶስ ያውስም ስምካ ኣብ ልዕሊኦም ነንብር ኣለና ከምዚ ገይሮም ስመይ ኣብ ልዕሊ ህዝበይ ከምብርዮም ኣነኻ ክባርኸ ዝብልካ ኣምላኽ በኢየሱስ ክርስቶስ ስም ብጥዕና ይባርኹ ብሓይሊ ይባርኹ ፈውሲ ይባርኹ በክርስቶስ ኢየሱስ ስም ኦ ሃሌሉያ አሜን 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 ሃሌሉያ እስክትጸጥ ክብላ እግዚአብሔር ይመስገን ሃሌሉያ ኢየሱስ ጌታ ኦ ሃሌሉያ ሽሙ ይባረክ እግዚአብሔር ፈዋሲ ሐዝበል አምላክ ከም ቃሉ ዝገብር አምላክ ያሳቀድም ይብል ሞኸምት ዝበለ ዝገብር አምላክ ሽሙ ይባረክ ከም ተዛረበ ከም ተዝበሎ ከም ቃሉ ምሳና ዝውዕል ቃሉ ቀቅርሚና ዝወጽ አምላክ ሽሙ ይባረክ ሃሌሉያ ሃሌሉያ
لبي زدليو نعخات آمين هاللويا دليتيسي مسخام خوانيو نفسي تدليو نعخات كالنا فغوت يبلع نفسي كم تئراب تنافق عين ماي كالنا فغوت يبلع نفسي كال هارتا يبلع نفسي كالنا فغوت يبلع نفسي عايقين السيد عايقين هارتا ينسي عايقين نافوضا ينسي هاللويا هاللويا حيل اللو أبسمك حيل اللو حيل اللو أبسمك حيل اللو فوز اللو أبسمك فوز اللو فوز اللو أبسمك فوز اللو سمك طويعي دحين سمك طويعي برتي عندي سمك طويعي فويتني سمك طويعي دحين سمك طويعي برتي عندي سمك طويعي فويتني يسوس ሕያው ዝኾነ ኣምላኽ ይኹን ሃሌሉያ yes thank you lord ተመለሱ እናበለ ዝመልሰና እንመዓልቲ ድምፁ ነስማዓና ቃሉ ልኢኹ ዘሐዊ ዘጥዒ ዝፍውስ ኣምላኽ ሽሙ ይባረኽ ብድህሳት ስለ ዝኾነ ተመስገን ፈውሲ ስለ ዝኾነ ተመስገን ጥዓይ ስለ ዝኾነ ተመስገን ኣባ ኢድካ ማእከልና ስለ ዘላ ተመስገን ኣዛባ ኣምላኽ ጥዓይ ስለ ዘላ ተመስገን ብኢየሱስ ክርስቶስ ስም እስኻ ዘይተኸልካዮ ዘበለ ኩሉ ብክርስቶስ ኢየሱስ ስም ይነቐል በክርስቶስ ኢየሱስ ስም
ينقل ناتكا زي كونه خرداد زبل كله بيسوس كريستوس ياوشم ينقل ززال لخو يس أمناي قال كبرهان دواي بلني أمناي منفس كهلونا دواي بلني بكريستوس يسوس سنت نقيل يخيده يسوس كريستوس ياوسم يلعله قويتاي زهاقن متباق يخون لنا قال كاقن متباق يخون منفس كا مجزاء يخون نمنفس كا مجزاء يخون ناملاخ تجزو تبعت صحيف لما قويتاي دسيلنا بلبس قدسنا نباخ خمس فتنا خن جزاك لبنا سرزد على خاتم السجن أبانا مسجنك كالونا نبي ربوس رز نبرنا قال خاتم السجن زبعدن نجزيابي ريبار خوتها صحيف لما نجزيابي ربو نبارخك كالونا نبي ربو نجد زقل قلنا حونا نبارخ لنا أملش يوسخ أملش تسقى يعدا كريستوس يسوع سمس اللي الله أبان حزب خبر خلّه تاو موصام يبارخ بشم يسوع كريستوس بركة كأكرم يميوزا خبرك أكرم يموزا زيابي ربو إنه أبدجن كمنبر يلما مدو أمنات كخبر منبر يلما مدو بشم يسوع كريستوس كابزنا يمدر نجار حسر وات يوم بيتها لما علتي أبتي ناي سماي نجار أمرهم كحسابهم كمبرون ساختر لهم بشم يسوع كريستوس اللي الله إنه مويتكم يخم تهيوتكم كأب كريستوس يستوسوي الله قبل عند دليو أم مدر زلوا أيكون أنت بعد صحيح الله مكسيا بربه نو بقول نجار قالبهم كيس اللب بشم يسوع كريستوس أداومنا يسلب مسنا يلبهم نباخ خل علو الله خلهم معتي بشم يسوع كريستوس اللي الله كريستوس يسوع نتصقى معكم كم بالتاب تصقى خببهم حيلها يعتقوا بكريستوس يسوع ياوشم آمين هاللويا يسوع قويتاي آمين كبرنا أملاح يخون زي زفكركم سلام أبيتكم كيدو